ኣለና። እንሆ መሰል ውልድነት ሂብካ እግዚኣብሔር ኣቦ፣ ኣብዚ ምድሪ እዚ ድማ ብስልጣን ብሓይሊ ክንገዝእ ዝጸዋዕካና ኣምላኽ፣ ካህናት ክንከውን ዝጸዋዕካና ጎይታ ነመስግነካ ኣለና። ኣምላኽና እግዚኣብሔር፣ ስለዚ ሰዓት ስለዚ ግዜ እዚ ክብሪ ንህበካ ኣለና። ስለ ህዝብኻ የመስግነካ ኣለኹ። ስለዚ ደምካ ዘፍሰስካሉ ህዝቢ ክብሪ ይህበካ ኣለኹ። ስለዚ ጉባኤ እዚ ጻድቃን እዚ የመስግነካ ኣለኹ። ንስኻትኩም ናብ ጉባኤ ጻድቃን በጺሕኩም ኣለኹም ተባሂሉ ከም ዝተጻሕፈ፣ እዚ ጉባኤ እዚ ጉባኤ ጻድቃን ስለ ዝኾነ ተመስገን። ጉባኤ ቅዱሳን ስለ ዝኾነ ተመስገን። ጉባኤ፣ ሃሌሉያ፣ ንኣምላኽ ዝፈልጡ ህዝቢ ስለ ዝኾነ ተመስገን። ጎይታ፣ ሕጂ ድማ ኣብ ህያው ቃልካ ተኣምራት ክንርኢ ኣዒንትና ክትከፍት እጽሊ ኣለኹ። ሕጂ እውን እግዚኣብሔር ኣቦ፣ ግዜኡን ሰዓትን ኩሉ ንዓኻ ኣሕሊፍና ንህበካ። ብመንፈስካ ምሃረናን መዓደናን። ኩሉ ነገር ንዓኻ መስዋእቲ ጌርና ነቕርቦ ኣለና። ልብና ንዓኻ መስዋእቲ ጌርና ነቕርቦ ኣለና። ግዜና መስዋእቲ ጌርና ነቕርቦ ኣለና። ኩሉ ነገርና መስዋእቲ ጌርና ነቕርቦ ኣለና። ኩሉ ሒዝናዮ ዝመጻና ሎሚ ድሮፕ ንገብሮ ነቐምጦ ኣለና። እግዚኣብሔር፣ ንቓልካ ክንሰምዕ ግን መስዋእቲ እግዚኣብሔር ኣቦ ንኸፍል ኣለና። ጎይታይን ኣምላኸይን፣ እንሆ መስዋእቲ ዝኸፈለ ዘበለ ድማ እስኻ ናብ ክብሪ ስለ ተውጽኦ እግዚኣብሔር፣ እንሆ እግዚኣብሔር ጎይታይን ኣምላኸይን፣ ሎሚ ኣብ ማእከልና ናይ ክብሪ ንጉስ ኮይንካ ተመላለስ። ብስም እቲ ቅዱስ ወድኻ የሱስ ክርስቶስ ዳግም ድማ ዝምለስ ጎይታ ንጽሊ። ኣሜን። ኣሜን። ኮፍ በሉ። ጎይታ ባርኽኩም። ተባረኹ። ክብሪ ኩሉ ንኣምላኽና ይኹን። ስለ ሰዓት ስለዚ ግዜ እዚ ንኣምላኸ የመስግኖ፣ ስለ ምሕረቱ ኣብ ልዕለይ ጸግኡ ስለ ዘብዝሐ ንኣምላኸ የመስግን። ንሎሚ እግዚኣብሔር ኣብ ልበይ ዘቐመጦ መልእኽቲ፣ እግዚኣብሔር ይመስገን፣ መሰውእን መስዋእትን ዝብል ኣርእስቲ ኢና ክንርኢ። ኣሜን። መሰውእን እንታይን? መስዋእትን ዝብል ክንርኢ ኢና። እግዚኣብሔር ይባረኽ። ምናልባት እዚ ኣብ ዕብራውያን ዘንበብክዎ ጥቕሲ፣ ጎይታ የሱስ ክርስቶስ ሓንሳእን ንሓዋሩን ክስዋእ ከም ዘለዎ እዩ ተዛሪቡና። ሓቀይ? ብኡ ድማ ምድሓን ሂቡ ኸዓ ናብታ ላዕለወይቲ ቅድስቲ ቦታ ድማ እንታይ ገይሩና? ኣእትዩና። እግዚኣብሔር ይመስገን። ክርስቶስ ተዘይመጽእ ነይሩ፣ ናብራና ኩሉ፣ ጉዳይና ኩሉ ኣብዚ ምድሪ እዚ ምኾነ ነይሩ ማለት እዩ። ግን ንሕና ሕጂ ሰማያውያን ኢና። ህይወትና ድማ ኣብ ክርስቶስ ምስ ኣምላኽ እንታይ ኮይና ኣላ? ተሰዊራ ኣላ። ኣሜን። ክብሪ ንኣምላኽና ይኹን። እዚ ካብ ምንታይ ዝተላዕለ እዩ እንድሕር ደኣ ኢልና፣ እዚ ካብ መስዋእቲ ክርስቶስ ዝተላዕለ እዩ። ኣሜን። እዚ ጉባኤ እዚ ከምዚ ኢሉ ክእከብ ዘኽኣሎ እውን ካብ መስዋእቲ ክርስቶስ ዝተላዕለ እዩ። ኣሜን። ኣሜን ዶ ቅዱሳን? ብገዛእ ርእስና ክንእከብ ስለ ዝበልና ክንእከብ ኣይንኽእልን ኢና። ክንመጽእ ስለ ዝበልና ክንመጽእ ኣይንኽእልን ኢና። ክንስዕብ ስለ ዝበልና ክንስዕብ ኣይንኽእልን ኢና። መስዋእቲ ክርስቶስ ግን ሓደ ገይሩና። ኣሜን። ክንእከብ ገይሩና። ኣሜን። ናብ ጉባኤ ጻድቃን ኢኹም በጺሕኩም ዘለኹም ኢሉና ዕብራውያን፣ ኣይኮነን? እዚ ጉባኤ እዚ ጉባኤ ጻድቃን እዩ። እዚ ብመስዋእቲ ክርስቶስ ዝተረኽበ ጉባኤ እዩ። ኣሜን። ስለዚ ከነኽብሮ ይግብኣና እዩ ማለት እዩ። ኣሜን ዶ? ኣሜን ዶ? ሓቀይ? ህይወትና እውን ብመስዋእቲ ክርስቶስ እንታይ ዝኾነት እያ? ዝተረኽበት እያ። ህይወትና እውን ከነኽብራ ይግብኣና እዩ ማለት እዩ። እግዚኣብሔር ይመስገን። ኣገልግሎትና እውን ብመስዋእቲ ክርስቶስ ዝተረኽበ እዩ። ስለዚ ኣገልግሎትና እንታይ ክንገብሮ ይግብኣና? ከነኽብሮ ይግብኣና እዩ። ኩሉ እግዚኣብሔር ብክርስቶስ የሱስ ዝሃበና ብመስዋእቲ ክርስቶስ እዩ። ኣሜን ዶ ቅዱሳን? ክብሪ ንኣምላኽና ይኹን። መሰውእን መስዋእትታትን፣ መሰውእን መስዋእትን ዝብል ሓሳብ ኣብ መጽሓፍ ቅዱስና ኣብ ሰለስቲኡ ዘመናት፣ እዚ መሰውእን መስዋእትን ዝብል ኣብ ሰለስቲኡ ዘመናት ተኸፋፊሉ ንሪኦ ኢና። ኣብ ሰለስቲኡ ድማ ሓደ ዓይነት ስራሕ፣ ሓደ ዓይነት ኣሳልጦ፣ ሓደ ዓይነት ዕላማ፣ ሓደ ዓይነት ክብሪ፣ ሓደ ዓይነት ናይ እግዚኣብሔር ምግላጽ እውን ኣለዎ። ኣሜን። ድሕሪ መስዋእቲ ዝግለጽ ነገር ኣሎ። ክብሪ ንኣምላኽና ይኹን። ስለዚ ኣብ ሰለስቲኡ ዘመናት እንታይ ማለት እዩ? ሰለስቲኡ ዘመን፣ ቅድሚ ሕጊ ዝነበረ ዘመን፣ ዘመን ኣቦታት ተባሂሉ ዝጽዋዕ፣ ከምኡ ድማ ድሕሪኡ ድማ ሕጊ ሙሴ፣ ናይ ሕጊ ዘመን፣ ሳልሳይ ድማ እዚ ዘለናዮ ዘመን ድማ ናይ ምንታይ ዘመን? ናይ ጸጋ ዘመን ወይ ከዓ ናይ ክርስቶስ ዘመን ማለት እዩ። ስለዚ ኣብዚ ሰለስቲኡ ዘመናት እዚ መሰውእን መስዋእትታትን ዘሎ ነገራት እዩ። መጀመርታ መሰውኢ ስራሕ፣ ድሕሪኡ ኣብ ልዕሊ እቲ መሰውኢ ድማ መስዋእቲ እንታይ ይገብር? ይቕመጥ። እቲ መስዋእቲ ድማ ብሓዊ ይልኮስ፣ በቲ ሓዊ ድማ ሓሪሩ እንታይ ይኸውን? ይህሞኽ። ንኣምላኽ ክብሪ ይኹና። የሱስ ጎይታ እዩ። እምበኣር መሰውኢ ኣብ ዘለዎ እግዚኣብሔር ኣሎ። ኣሜን። መሰውኢ ኣብ ዘለዎ እግዚኣብሔር ኣሎ። መስዋእቲ ኣብ ዘለዎ መልሲ ካብ እግዚኣብሔር ኣሎ። ኣሜን። ክደግመልኩም፣ መሰውኢ ኣብ ዘለዎ እግዚኣብሔር ኣሎ። ኣሜን። መስዋእቲ ኣብ ዘለዎ ኸዓ መልሲ ካብ እግዚኣብሔር ኣሎ። ክብሪ ንኣምላኽና ይኹን። እግዚኣብሔር ኣብ ብሉይ ኪዳን በልዎ፣ ኣብ ሓድሽ ኪዳን መስዋእቲ ክግበር ከሎ ጎይታ ተቐቢልዎ እዩ። ኣሜን። ብዛዕባ ክርስቶስ ከማን ክዛረብ ከሎስ፣ ብእኡ ዝሰመርኩ ፍትው ወደይ ንሱ እዩ፣ ንዕኡ እንታይ ግበርዎ? ስምዕዎ። ሓደ ንእግዚኣብሔር ከስምሮ ዝኽእል፣ ቁጥዓ ኣምላኽ ከህድእ ዝኽእል ክርስቶስ። ንኣምላኽ ክብሪ ይኹኖ። ብእኡ ዝሰመርኩ ፍትው ወደይ ንሱ እዩ፣ ንዑ እንታይ ግበርዎ? ንዕኡ ስምዕዎ ኢሉ። ክብሪ ንኣምላኽና ይኹን። ስለዚ ኣብ ሰለስቲኡ ዘመናት እምበኣር መሰውኢ ኣብ ዘለዎ እግዚኣብሔር ኣሎ፣ መስዋእቲ ኣብ ድስዋኣሉ ግዜ ድማ ኣብኡ ኸዓ መልሲ ናይ እግዚኣብሔር ኣሎ። ስራሕ ናይ እግዚኣብሔር ኣሎ፣ ኢድ ናይ እግዚኣብሔር ኣሎ፣ ዕዮ ናይ እግዚኣብሔር ኣሎ። እሱ ተንቲንና ክንሪኦ ኢና ከም ፍቓድ እግዚኣብሔር። ቅድሚ ሕጊ ዝነበረ፣ ኩላትና ከም እንፈልጦ መሰውእን መስዋእትን ዘፍጥረት 4ይ ምዕራፍ እዩ ዝጅምር። ሓቂ ዶ? ዘፍጥረት 4ይ ምዕራፍ፣ ኣርባዕተ ሰባት ኣብ ዝነበረሉ ዓለም፣ ኣዳምን ሄዋንን ምስ ክልተ ደቆም ኣብ ዝነበረሉ፣ ግን ከዓኒ ብሓጢኣት ዓለም ኣብ ዝወደቐትሉ፣ ህዝቢ እውን ብሓጢኣት ኣብ ዝወደቐሉ ዝነበረ ዘመን፣ ኣብ ኣቤልን ኣብ ቃኤልን ሓደ ነገር ካብ ልቦም ገንፊሉ። ሕጊ ስለ ተዋህቦም ካብ ኣምላኽ ገለ ነገር ተዋሂብዎም ኣይኮነን። ካብ እግዚኣብሔር ዝመጸ ነገር እውን ኣይኮነን። እቲ ነገር እቲ ግን ብመንፈሳዊ ዓለም ምርዳእ ንኣምላኽ መስዋእቲ እንታይ ክንገብረሉ ኣለና ኢሎም፣ ክንስውኣሉ ኣለና ኢሎም። እዚ መንፈሳዊ ምርዳእ፣ እዚ መንፈሳዊ ብርሃን እዚ ረኺቦም። ኣሜን። እዚ መንፈሳዊ እዚ ብርሃን ረኺቦም መስዋእቶም ድማ ክስውኡ ክኢሎም ክልቲኦም ማለት እዩ። ምናልባት ክልቲኦም መስዋእቲ ሰዊኦም እዮም ብርግጽ፣ ግን ክልቲኦም መስዋእቲ ክስውኡ ከለዉ እቲ ሓደ ተቐባልነት ረኺቡ፣ እቲ ሓደ ኸዓ ተቐባልነት ኣይረኸበን። ስለምንታይ? እዚ መስዋእቲ እዚ ዝብገስ ካብ ልቢ እዩ። ኣሜን። እግዚኣብሔር ግበሩ ኢልዎም ኣይኮኑን ጀሚሮሞ፣ ክጅምርዎ ከለዉ እውን ካብ ልቦም ነቒሉ ዝተበገሰ ስለ ዝኾነ፣ ስለዚ እቲ መስዋእቲ ምስዋእ ካብ ምንታይ ዝብገስ እዩ? ካብቲ ድስእዎ ዘለዉ ነገር ዘይኮነስ ካብ ምንታይ ደኣ? ካብ ልቢ ዝብገስ እዩ። እዚ ዋላ ኣብ ሕጊ ናይ ሙሴ ከይድኩም ረእይዎ፣ ዋላ ኣብ ሓድሽ ኪዳን እንተኾነ ኩሉ ነገር ካብ ልቢ ዝብገስ እዩ። ካብ ልቢ ዘይብገስ፣ ካብ ልቢ ዘይለዓል ነገራት ብምልኡ መንፈሳውነት ኣይኮነን። ካልእ ነገር ሽም ክንህቦ ንኽእል ኢና። ስለዚ ኣብዚ ምንም ሕጊ ኣብ ዘይነበረሉ ግዜ፣ ሓጢኣት ዝኣተወሉ ዘመን፣ መንፈሳዊ ምርዳእ ንኣምላኽ ባህ ዘብል ነገር ገይሮም ማለት እዩ። እግዚኣብሔር ይመስገን። ስለዚ ኣቤል መስዋእቲ ኣቕሪቡ ናብ እግዚኣብሔር፣ ቃኤል እውን መስዋእቲ ኣቕሪቡ። እግዚኣብሔር ድማ ናብ ኣቤልን ናብ መስዋእቱን ባህ ኢልዎ እንታይ ገበረ? ጠመተ ይብል። ንኣምላኽ ክብሪ ይኹን። ኣሜን። መቸም እግዚኣብሔር ገጽ ርአ ኣይኮነን። ኣሜን ዶ? ንዓኹም ከሐጉስ ኢሉ እግዚኣብሔር ዝገብሮ ነገር ወላ ሓንቲ ነገር የብሉን። ኣይኮነን? ንኣቤል ከሐጉስ ኢሉ ኣይኮነን መስዋእቱ ተቐቢልዎ። ሪሊ ሓቂ ስለ ዝኾነ፣ በቃ ምስቲ ናቱ ማንነት ማች ስለ ዝገበረ፣ ስለ ዝተተሓሓዘ ናይ ኣቤል መስዋእቲ ኣሜን ኢሉ እግዚኣብሔር እንታይ ገይርዎ? ተቐቢልዎ። ንኣምላኽ ስብሓት ይኹና። ናብ ቃኤልን ናብ መስዋእቱን ግን ባህ ኢልዎ እንታይ ኣይገበረን? ምናልባሽ ብዙሕ ግዜ ሰቢኽና ክኸውን ይኽእል እዩ እዚ ቃል እዚ። ናብ ቃኤልን ናብ ክልተ ነገር እዩ፣ ክልተ ነገር ኢና። ናብ ቃኤል፣ ናብ መስዋእቲ። ስለዚ ናብ መን ይቕድም? ናብ ልቢ ይቕድም፣ ድሕሪኡ ናብቲ መስዋእቲ ማለት እዩ። ስለዚ መስዋእትታት ብምሉኡ ካብ ልቢ፣ ካብ ፈቓደኛ ልቢ ዝብገስ ደኣ እምበር ካብ ካልእ ነገር ዝብገስ ኣይኮነን። ስብሓት ንኣምላኽ ይኹን። ኣብዚ መሰውእን መስዋእትን ዝካየደሉ ምፍልላይ ኮይኑ ኣምላኽ ነቲ ሓደ ተቐቢልዎ፣ ነቲ ሓደ ኸዓ ኣይተቐበሎን። ኣምላኽ ክፈላሊ ደልዩ ስለ ዘይኮነ፣ ወይ ከዓ ከምዚ ንሕና እንገብሮ ነቲ ሓደ ደስ ኢሉና እንቕበሎ፣ ነቲ ሓደ ኸዓ ደስ ኣይበለናን እንጥርዞ፣ ከምኡ ኣይኮነን ኣብ እግዚኣብሔር። ኣሜን። እሱ ጻድቕ ኣምላኽ እዩ። የሱስ ሚዛኑ ኸዓ ናይ ጽድቂ እዩ። ኣሜን። ናትና ሚዛን ዘባል እዩ ኩሉ ግዜ። ነቲ ክንቅበሎ ዝግባኣና ኣይንቕበሎን፣ ነቲ ነቕርቦ ዝግባኣና ነርሕቆ፣ ከምኡ ዓይነት እዩ ዘለና። ስለምንታይ? ብሓጢኣት ዝተመልአ ዓለም ስለ ንነብር ማለት እዩ። እግዚኣብሔር ግን ጻድቕ ኣምላኽ ስለ ዝኾነ፣ ክብሪ ንኣምላኽና ይኹን፣ ኩሉ ዝቕበሎ ብጽድቂ እዩ፣ ዝነጽጎ እውን ብምንታይ እዩ? ብጽድቂ እዩ። ስለዚ ኮታ ካብ ምንነቱ ተበጊሱ እዩ እግዚኣብሔር ከዓ ንናይ ቃኤልን ንመስዋእቱ እንታይ ገይርዎ? ነጺግዎ ማለት እዩ። ስለዚ ልቡ ክሪኦ ከሎ ናይ ቃኤል ገለ ነገር ኣይነበሮን። ዋላ ኣብኡ ዝተጻሕፈ ነገር ኣይሃለወና እምበር፣ ድሕሪ መስዋእቲ ተርኢናዮ ከማን እንታይ ክገብር ከሎ ኢና ንርኢ፣ ኣይኮነን? ንሓዉ ተጸናትዩ ኣብ በረኻ ወሲዱ እንታይ ክገብሮ ከሎ ትርእይዎ ኣለኹም። እቲ ልቢ ጥዕዩን ኣይነበረን፣ ኣይኮነን? ናብ ንስሓ ክኣቱ ነይርዎ፣ ኣምላኸይ እንታይ ኣጉዲለ ክብል ነይርዎ፣ ጉዳይ ምስ እግዚኣብሔር ክገብር ነይርዎ። ግናኸ እቲ ልቢ ከምኡ ዝጠዓየ ልቢ ስለ ዘይነበረ ተመሊሱ ኸዓ ንሓዉ ክቐትሎ ከሎ ኢና ንርኢ ማለት እዩ። ስለዚ ናይ ኣቤል ተቐባልነት ረኺቡ፣ ናይ ቃኤል ግን ተቐባልነት ኣይረኸበን። ካብኡ ቀጺልና ንረኽቦ ድማ ኖህ እዩ። ኖህ ኣብ ዘፍጥረት 8ይ ምዕራፍ ኬድና እንድሕር ደኣ ርኢናዮ፣ ሎማዓንቲ ጥቕሲ ከብዝሓልኩም እየ፣ ምስናይ ይቕሬትኡ ማለት እዩ። ጥቕሲ ምብዛሕ ኣይፈቱን እየ፣ ግን ጥቕሲ ሎማዓንቲ ከብዝሕ እየ፣ ክትጽመሙኒ ኢኹም። ኣሜን እባ በሉ። ጽመመካ ኢና በሉ። ዕገሰካ ኢና በሉ። እግዚኣብሔር ይባረኽ። 8:20 ኩላትና ንፈልጦ። ኖህ ድማ ንእግዚኣብሔር መሰውእ ሰርሐ፣ ካብ ንጹህ እንስሳ ዘበለን ካብ ኩለን ንጹሃት ኣዕዋፍን ወሲዱ ኸዓ ዝሓርር መስዋእቲ ኣብ መሰውእ እንታይ ገበረ? ኣዕረገ። እግዚኣብሔር ድማ እዚ ጥዑም መኣዛ ኣጫነወ። ኣሜን። እግዚኣብሔር ከኣ ብልቡ ሕልና ልቢ ሰብ ካብ ንእስነቱ ጀሚሩ ክፉእ እዩ እሞ ድሕሪ ደጊም ብሰሪ ሰብ ንምድሪ መሊሰ እንታይ ኣይገብራን እየ? ኣይረግማን እየ ኢሉ እግዚኣብሔር ጋ ገለ ቃል ኪዳን ኣብኡ ክኣቱ ንርኢ። ዳሕራይ ብዛዕባ ቃል ኪዳን ክንዛረበሉ ኢና ማለት እዩ። ኣምላኽ ይመስገን። ኣብዚ ግን እንታይ ኢና ንርኢ? እግዚኣብሔር ንመስዋእቲ ናይ ኖህ ድማ እንታይ ገይርዎ? ኣጫንይዎ፣ ወሲድዎ። ክብሪ ንኣምላኽና ይኹን። ኣሜን። ኣምላኽ መስዋእትኹም ይቀበሎ። ኣሜን። ክብሪ ንኣምላኽና ይኹን። ኣምላኽ መስዋእትኹም እንታይ ይግበሮ? ይቀበሎ። ናይ መዝሙር መስዋእትኹም ይቀበሎ። ናይ ጸሎት መስዋእትኹም ይቀበሎ። ናይ ኣገልግሎት መስዋእትኹም ይቀበሎ። ኣሜን። ኩሉ መስዋእትታት ካብዚ ጣራዚ ዝሓለፈ ይኹን። ኣሜን። ሰማይ ዝበጽሕ ይኹነልና። ኣሜን። ክብሪ ንኣምላኽና ይኹን። ስለዚ ናይ ኖህ ድማ መስዋእቲ ሰማያት ሰንጢቑ ኣትዩ እግዚኣብሔር እንታይ ገይርዎ? ኣጭንይዎ። ምጭናው ጥራይ ዘይኮነ ድማ እግዚኣብሔር ከዓ ወሪዱ እንታይ ክገብር ጀሚሩ? ክዛረብ ከዓ ጀሚሩ። ክብሪ ንኣምላኽና ይኹን። ደጊም ንድሕሪ ሕጂ ንደቂ ሰባት እንታይ ኣይገብሮምኒ? በዚ መርገም እዚ ኣይረግሞምኒ ኢሉ። ንኣምላኽ ክብሪ ይኹንና። ሃሌሉያ። ስለዚ እምበኣር ጥዑም መኣዛ እግዚኣብሔር ዝቕበሎ መስዋእቲ ምስዋእ ኣብቲ ናይ ኣቦታት ዘመን ወይ ከዓ ኣብቲ ናይ ሕጊ ዘመን እግዚኣብሔር ይቕበሎ ነይሩ ማለት እዩ። ስለዚ እግዚኣብሔር ስቕ ኢሉ ይኮነን ንዓታቶም ንገጽ ርአ ኣይኮነን ዝቕበሎም ዘሎ። ንኣቤል በልዎ፣ ንኖህ በልዎ። እግዚኣብሔር ምስ ማንነቱ ዝኸይድ ነገር ስለ ዘቕረብሉ ኣሜን ኢሉ። ኣሜን። ኮታ እግዚኣብሔር ምስ ማንነቱ ዝኸይድ ነገር ሒዝና እንተመጺና ነገራት ይግልበጥ እዩ። ናትና ማንነት ዘይተለወጠ ማንነት ሒዝና ክንመጽእ ከለና ኢና ምስ እግዚኣብሔር እንታይ ንኸውን? ናይ እግዚኣብሔር ነገር ክንስሕብ ዘይንኽእል። ናይ እግዚኣብሔር ማንነት ሒዝካ ተመጺኻ ግን ናይ እግዚኣብሔር ነገር ትስሕብ ሰብ ኢኻ። ኣሜን። ናይ እግዚኣብሔር ነገር ኣብ ሰማያት ዘሎ፣ ኣብ ተንጠልጢሉ ዘሎ ነገራት ብምሉእ ኣብዚ ምድሪ እዚ፣ ኣብ ህይወትካ ይኹን፣ ኣብ ቤትካ ይኹን፣ ኣብ ቤተ ክርስቲያን፣ ኣብ ሓዳርና፣ ኣብ ኩሉ ነገራትና ከነምጽኦ እንኽእል ምስቲ ናይ እግዚኣብሔር ማንነት ማች ክንገብር ከለና እዩ። ኣሜን። ክብሪ ንኣምላኽና ይኹን። የሱስ ጎይታ እዩ። ዘፍጥረት 12 ምዕራፍ ከዓ ኩላትና ንፈልጦ ኣብርሃም ኣቦና ኣሎ። እግዚኣብሔር ይባረኽ። ዘፍጥረት 12 ምዕራፍ እዚ ንኣምላኽ ዘይፈልጥ ሰብ ግን ከዓ ኣምላኽ ተገሊጹሉ ዘገርመኩም እዩ። ኣምላኽ ምስ ተገልጸሉ ኣብ ጥቕሲ 8 ከም ዝብል ቃል ንረክብ። ዋላ ካብ 6 ከንብቦ እየ። ኣብራም ድማ በታ ምድሪ ክሳዕ ቦታ ሴኬም ክሳዕ ዳዋታት ሞሬ ሓለፈ። በቲ ዘመን ድማ ከነኣናውያን ኣብታ ምድሪ እቲኣ ነበሩ። እግዚኣብሔር ድማ ንኣብራም ተራእዮ፣ "እዛ ምድሪ እዚኣ ንዘርእኻ ክህቦ እየ" ከኣ በሎ። ኣብኡ እውን ነቲ እተራእዮ እግዚኣብሔር መሰውኢ እንታይ ገበረ? ሰርሓሉ። ካብኡ ናብቲ ኣብ ምብራቕ ቤትኤል ዘሎ ከረን ተጓዒዙ ኣብኡ ድንኳን ተኸለ እሞ ቤትኤል ብሸነኽ ምዕራብ ዓይ ከኣ ብምብራቑ ኮነ። ኣብኡ ከኣ ንእግዚኣብሔር መሰውኢ ሰርሐ፣ ብስም እግዚኣብሔር ተማህለለ። ኣብርሃም ድማ ተላዒሉ እናገዓዘ ናብ ደቡብ ኣቢሉ እንታይ ገበረ? ከደ። ስብሓት ንኣምላኽ ይኹን። ኣብርሃም ድማ ካብቲ ዝመጾ ቦታ ኩላትና ንፈልጦ ኢና፣ ግናኸ እግዚኣብሔር ተገሊጽሉ፣ ነቲ ዝተገልጸሉ እግዚኣብሔር መሰውኢ ሰሪሑ፣ መስዋእቲ ድማ የዕሪጉ። ንኣምላኽ ክብሪ ይኹኖ። ስለዚ መስዋእቱ ምስ ኣዕረገ እግዚኣብሔር ድማ ተቐቢልዎ ንመስዋእቱ። ድሕሪኡ ድማ ኣብርሃም ከኣ እንታይ ክገብር? ጉዕዞኡ ከኣ ናብቲ እግዚኣብሔር ዘርኣዮ ቦታ ከኣ ክግስግስ ክኢሉ። ኣሜን። ክብሪ ንኣምላኽና ይኹን። ካብቲ ሓደ ሓይሊ ዝኾነካ መስዋእትኻ እግዚኣብሔር ክቕበሎ ከሎ ንቕድሚት ክትግስግስ እዩ ዝገብረካ። ኣሜን። ንቕድሚት እንታይ ክትገብር? ክትከይድ ይገብረካ። ስብሓት ንኣምላኽ ይኹን። ኣሜን። ዓርቢ ዝነበረና ናይ ጾም ጸሎት ግዜ ከምኡ እዩ ትምህርቲ ነይሩና። ኣሜን። ጎይታ ባረኽካ። ንኣምላኽ ክብሪ ይኹኖ። ንቕድሚት ገጽካ እንታይ ምዃን? ምኻድ። ዝገጠመ ነገር ይግጠም ብዘየገድስ ንቕድሚት ገጽካ እንታይ ምግባር? ምኻድ። ካብቲ ሓደ ንቕድሚት ገጽና ክንከይድ ዝገብረና፣ ክብሪ ንኣምላኽና ይኹን፣ እንታይ እዩ እንድሕር ደኣ ኢልና፣ መሰውኢና ኣጸቢቕና፣ መስዋእትና ድማ ኣጸቢቕና ኣብ ቅድሚ እግዚኣብሔር ከነቕርብ ከለና፣ ናይ ልቢ ዝኾነ መስዋእቲ ምስ ማንነት እግዚኣብሔር እንታይ ዝገብር? ዝቃዶ መስዋእቲ ምስ እነቕርብ ንቕድሚት ገጽና ምጉዓዝና ዘይተርፍ እዩ። ናብቲ እግዚኣብሔር ዘዳለወልና በረኸት ምብጻሕና ዘይተርፍ እዩ። ክብሪ ንኣምላኽና ይኹን። ብዛዕባ እዚ መሰውእን መስዋእትን ኣብዞም ሰለስተ እዚኣቶም ወይ ከዓኒ ኣብቲ ናይ ኣቦታት ዘመን ዝተቐመጠ ወላ ሓንቲ ሕጊ የለን። እግዚኣብሔር ዘቐመጦ በዚ እተዉ፣ በዚ ግበሩ፣ ከምዚ ኩኑ፣ ከምዚ ከዓ ስርሑ ዝበሎም ወላ ሓንቲ ነገራት የለን። እዚ መስዋእቲ እዚ፣ እዚ መሰውኢ እዚ ካብ ምንታይ ተበጊሱ ኢለኩም ኣለኹ? እስኪ ኩላትኩም በልዋ። ካብ ልቢ እዩ ተበጊሱ። መበገሲኡ መንቀሊኡ ካብ ልቢ ስለ ዝኾነ እግዚኣብሔር በዚ እተዉ፣ በዚ ውፁ፣ እዚ ኩኑ፣ ከምቲ ኩኑ ዝብል ወላ ሓንቲ ሓሳብ ኣይሃቦምን። እግዚኣብሔርን ናይቲ ሰብ ልብን ርእዩ እዩ ዝውሰን ነይሩ ማለት እዩ። እቲ ሰብ ዝገብሮ መስዋእቲ ርእዩ እግዚኣብሔር፣ ናይ ልቡ ነገር ርእዩ እግዚኣብሔር እንታይ ዝገብር ነይሩ? ስጉምቲ ዝወስድ ነይሩ ማለት እዩ። ክብሪ ንኣምላኽና ይኹን። ብናቶም ፍቓድ ምልዕዓል ብናይ እግዚኣብሔር ተቐባልነት እዩ ክልቲኡ እንታይ ዝገብር? ዝሓብር። ካብ ልቦም ኣንቂዶም ንኣምላኽ ማንነቱ ዝትንክፍ ነገር፣ ምስ ማንነቱ ዝኸይድ ነገር ክገብሩ ከለዉ፣ ብድሕሪኡ እግዚኣብሔር ንመስዋእቶም ከዓ እንታይ ገብሮ? ይቕበሎ። ስብሓት ንኣምላኽ ይኹን፣ ክብሪ ንኣምላኽና ይኹን። ስለዚ እምበኣር ኣብዚ ቅድሚ ሕጊ ምምፅኡ ዝነበረ መሰውእን መስዋእትን ካብ ልቢ ዝተበገሰ እዩ። ኣምላኽ ድማ ንኹሉ እንታይ ገብሮ ነይሩ? ይቕበሎ ነይሩ። ክብሪ ንኣምላኽና ይኹን። ሕጊ ምስ መጸኸ? ሕጊ ምስ መጸ እውን እዚ ብበዓል ኣቤልን ኖህን ኣብርሃምን ካልኦትን ዝተገብረ ነገራት ብምሉኡ እግዚኣብሔር ክድርብዮ ወይ ከዓ ክጉሕፎ ከሎ ኣይንርእን ኢና። ኣሜን ኣሜን ዶ ቅዱሳን? ኣይንሪኦን ኢና። እግዚኣብሔር እንታይ እዩ ገይሩ እንድሕር ደኣ ኢልና፣ ነቲ ብኣታቶም ዝተጀመረ መስዋእትን መሰዊእታትን ብምሉኡ ኣብ ውሽጢ ሕጊ የእትዩ ከም ዝቕጽል ገይርዎ እግዚኣብሔር። እዚ ኸዓ እግዚኣብሔር ከም ዝቕበሎ መረጋገጺ። ኣሜን ኣሜን ዶ ቅዱሳን? እግዚኣብሔር ከም ዝቕበሎ መረጋገጺ። ኣብ ውሽጢ ሕጊ ኣትዩ እምበር ውፅኢት ናይ ሕጊ ኣይኮነን መስዋእትን መሰዊእታትን። ናይ ሕጊ ውፅኢት ኣይኮነን። እግዚኣብሔር ግን ኣብ ውሽጢ ሕጊ የእትዩ፣ የስ እዚ ክኸውን ኣለዎ ኢሉ እግዚኣብሔር የእትዩ ንሙሴ ሂብዎ። ክብሪ ንኣምላኽና ይኹን። ምናልባት ብዛዕባ መሰውእን መስዋእትታትን ጥራይ ዘይኮነስ ብዛዕባ ዕሽር እውን እንድሕር ደኣ ሓሲብና፣ ሰባት ብዛዕባ ዕሽር ክዛረቡ ከለዉ ካብ ሕገ ሙሴ እዮም ዝጅምሩ። ሓቂ ዶ? ብዙሓት ሰባት ከምኡ እዮም ዝጅምሩ። ካብ ሕጊ ሙሴ እዩ፣ ናይ ሕጊ እዩ ገለ ዝብል ነገራት ነፀብራቕ ይህቡና እዮም። ከምዚ ዓይነት ኣስተምህሮታት ይነዝሑልና እዮም። ግን ብሕጊ ዝተጀመረ ዕሽር የለን። ኣሜን። ካብ ልቢ እዩ ጀሚሩ ዕሽር እውን። ኣሜን ኣሜን ዶ ቅዱሳን? መን እዩ ጀሚርዎ እንድሕር ደኣ ኢልና፣ ኣብርሃም ኣቦና እዩ ጀሚርዎ። ንኣምላኽ ክብሪ ይኹኖ። ዕሽር ክህብ ኢሉ በቃ ዕሽሩ ሂቡ፣ ንኣምላኽ ስብሓት ይኹኖ። ያዕቆብ ድማ ካብ ቤት ኣቦኡ ምስ ከደ ድማ፣ እንድሕር ደኣ ከምዚ ጌርካኒ፣ እንድሕር ደኣ ከምዚ ጌርካኒ፣ ኣነ ኸዓ እንታይ ክህበካ ኢልዎ? ዕሽረይ ክህበካ ኢልዎ። ክብሪ ንኣምላኽና ይኹን። እግዚኣብሔር እውን ነዚ ናይ ዕሽር ነገር እውን ስቕ ኢሉ ችላ ኣይበሎን። ኣብ ውሽጢ ሕጊ እትዩ ኸዓ ቀጽሉ ኢልዎም ብኡ። ኣሜን ኣሜን ዶ ቅዱሳን? እግዚኣብሔር እንታይ ገይርዎ ማለት እዩ? ተቐቢልዎ። ግን ኩሉ ነገር ከምቲ ናይ በዓል ኣብርሃም ኣይኮነን። ናብ ሕጊ ክመጽእ ከሎ ኩሉ ነገር እንታይ እናኾነ እዩ መጺኡ? እናተረረ እዩ መጺኡ። እናተረረ እዩ መጺኡ። እናተረረ እዩ መጺኡ። ኣብ ሚክያስ ብዛዕባ ዕሽር ክዛረብ ከሎ፣ ዕሽር ዘበለ ኩሉ ናብ ቤት መዝገብ እንታይ ግበርዎ? ኣምጽእዎ። ኣነ ድማ መሳኹቲ ሰማይ ተዘይከፈትኩልኩም፣ በረኸተይ ድማ ብዘይልክዕ ተዘየፍሲሰልኩም፣ በዚ ተዓዘቡኒ ይብል እግዚኣብሔር ጎይታ ሰራዊት ይብል። እንድሕር ድሓር ቀጺሉ ግን እንታይ ኢሉ? ንስኻትኩም ግን እንታይ ጌርኩምኒ ኢኹም ኢሎ? ሰሪቕኩምኒ ኢኹም። ከምዚ ጌርኩምኒ ኢኹም። ብምንታይ ደኣ ሰሪቕናካ? ብዕሽርን ብሞባእ እንታይ ጌርኩምኒ ኢኹም? ሰሪቕኩምኒ ኢኹም። ኣባኹም ድማ በቃ ነቲ ነገርኩም ዝበልዕ እንታይ ገይረ ኣለኹ? ልኢኸ ኣለኹ ክብል ከሎ ንርኢ ማለት እዩ። ስለዚ ኣብ ሕጊ ምስ ኣተወ ኩሉ ነገር እንታይ ኮይኑ እዩ? ተሪሩ እዩ። ብፍላይ ዘለማውያን ካብ ምዕራፍ 1 ክሳብ ምዕራፍ 10 ከድኩም ድሕር ደኣ ኣንቢብኩሞ፣ ብምሉእ ኣብቲ ሕጊ ዝተጠቕሰ ነገራት ብምሉእ ብትሪ ኣብኡ እግዚኣብሔር እንታይ ገይርዎም እዩ? ሕግታት ሂብዎም እዩ። እዚ ነገራት እዚ ግን ቅድሚ ናብ መስቀል ምብጽሑ እዩ። ኣሜን። ቅድሚ ናብ ምንታይ ምብጽሑ? ቅድሚ ናብ መስቀል ምብጽሑ። ኣብ መስቀል ምስ በጽሐ ግን ኩሉ ነገር ስታክ ገይሩ እዩ። ኣሜን ኣሜን ዶ ቅዱሳን? ኣብ መስቀል ምስ በጽሐ ኩሉ ነገር ጠጠው ኢሉ እዩ። ንኣምላኽ ክብሪ ይኹኖ። እቲ እግዚኣብሔር ዝቕበሎ ጥራይ እዩ መስቀል ሰጊሩ ክኸይድ ዝኽእል። ኣሜን ኣሜን ዶ ቅዱሳን? እወ። ስለዚ ንመስቀል ሰጊሩ ክኸይድ ዘኽኣሎ እግዚኣብሔር ዝቕበሎ ነገራት ብምሉኡ ንመስቀል ሰጊሩ ኸይዱ። ንኣምላኽ ክብሪ ይኹኖ። ዕብራውያን ሻብዓይ ምዕራፍ ብዛዕባ ዕሽር እዩ ዝዛረብ። ኣብኡ ካብ ክርስቶስ ክወፅእ ከም ዘለዎ ይዛረብ፣ ክቕበል ከም ዘለዎ ይዛረብ። ብዛዕባ መስዋእቲ ድማ ኣንተ ወይ ዘንበብኩልኩም ዕብራውያን ድማ ኖ፣ እቲኣቶም በብዓመት በብግዜኡ እዮም መስዋእቲ ስውኡ፣ ሓንሳእ ንሓዋሩ ግን ተሰዊኡ ነገራት እንታይ ገይርዎ እዩ? ወዲእዎ ኢሉ። ክብሪ ንኣምላኽና ይኹን። ስለዚ እቲ መስቀል መሰዊኢ እዩ፣ እቲ ድስዋእ ድማ ክርስቶስ ኮይኑ ነገራትና ኩሉ እንታይ ገይርዎ እዩ? ወዲእዎ እዩ። ኣሜን። ስለዚ ንሕና ኣብቲ ዝተወደአ ስራሕ ናይ የሱስ ክርስቶስ ኣብኡ ውሽጢ ከመይ ጌርና ክንመላለስ ከም ዝግብኣና፣ ከመይ ጌርና ድማ መስዋእትና ሰሪሕና፣ መሰዊእና ሰሪሕና ከመይ ጌርና መስዋእትና ክነቕርብ ከም ዘለና ኢና ሎማዓንቲ ገለ ብርሃን ክንርኢ እንኽእል ማለት እዩ። ንምዝኽኻር ዝኣክል እዩ። ኣሜን። ክብሪ ንኣምላኽና ይኹን። ስለዚ ኣብቲ ሳልሳይ ዘመን ጸጋ ድማ፣ ኣብቲ ዘመን ጸጋ ዕብራውያን ታሽዓይ ምዕራፍ ካብ ጥቕሲ 1 ከድና እንድሕር ደኣ ኣንቢብናዮ ዘደንቕ ቃል እዩ ዘሎ። ንኣምላኽ ክብሪ ይኹኖ። እዚ ቃል እዚ ክሓስብ ከለኹ ሰሙን እዚ ልበይ ብጣዕሚ ብኣምላኽ ባህ ብሎ ነይሩ። ኣሜን ኣሜን። በቲ ብክርስቶስ የሱስ ዝተገብረልና ስራሕ ማለት እዩ። እዚ መሰውእን መስዋእትታትን ኣብ መስቀል ዝተፈጸመ ጉዳይ ዕብራውያን ታሽዓይ ምዕራፍ ካብ ጥቕሲ 1 ከምዚ ይብል፣ ደጊም ነቲ ቀዳማይ ኪዳን ድማ ነገልግሎት እግዚኣብሔርን ንምድራዊ መቕደስን ሕጋጋት ነይርዎ። እቲ ዓንቶይ ዝበልኩም ኣብ ዘለዋውያን ካብ 1 ክሳብ 10 ረእይዎ ዝብል ድንኳን ተተኺሉ ነበረ እሞ ኣብታ ቅድም እትርከብ ቅድስቲ እትበሃል ክፍሊ ቀንዴልን ሰደቃ እንጌራታትን ምርኣይን ነበራ። ብኽኔው እቲ ካልኣይ መጋረጃ ግና ኣብቲ ድንኳን ቅድስተ ቅዱሳን እትበሃል ነበረት። ኣብኣ ጽናህ ወርቅን ብኹሉ ወገኑ ብወርቂ እተለበጠ ታቦት ኪዳን ነበረ እሞ ንሱ ነተን ማና ዝሓዘት ፍዮ ወርቅን ዝጠጠዐት ዘንጊ ኣሮንን ጽላት ኪዳንን ዝሕዝ ነበረ። ኣብ ልዕሊኡ ድማ ነቲ መንበር ጸጋ ዘጽልሉ ናይ ክብሪ ክሩቤል ነበሩ። ብዛዕባ እዚ ሕጂ በብናቱ ክንዛረበሉ ዘይኮነልና እዩ። እዚ ከምዚ ኮይኑ ምስ ተዳለወ፣ እቶም ካህናት ኩሉ ሳዕ ኣብቲ ናይ ቅድሚት ድንኳን ኣገልግሎት ከየብጽሑ ይኣትዉ እዮም። ኣብቲ ካልኣይ ግና እቲ ሊቀ ካህን በይኑ ሓንሳእ ኣብ ዓመት ይኣቱ፣ ግናኸ ብዘይ እቲ ምእንቲ ርእሱን ምእንቲ ስሕተት ህዝብን ዘቕርቦ ደም ኣይኣቱን እዩ። እቲ ቀዳማይ ድንኳን ገና ቆይሙ ከሎ፣ እቲ ናብታ ቅድስቲ ዘእቱ መገዲ ገና ከም ዘይተገልጸ መንፈስ ቅዱስ በዚ የርኢ ኣሎ እናበለ ይቕጽል። ከይበዝሓና ኣብዚ ክንቕሳ ክንገብሮ ኢና። እግዚኣብሔር ይመስገን። ኣብዚ ቃል እዚ፣ ኣብዚ ሓሳብ እዚ እንታይ ኢና ንርዳእ? ኩሉ ሕጋጋት ነይርዎ እዩ፣ ሕጊ ነይርዎ እዩ፣ ድንኳን ተተኺሉ ነይሩ እዩ፣ ኩሉ ነገራት ነይርዎ እዩ። በብናቱ ኩሉ እግዚኣብሔር ኣቐምጥዎ ዝበሎም በብናቱ ኩሉ ተቐሚጡ እዩ። በብቲ ስርዓቱ፣ በብቲ ሕግጋታቱ ድማ ይኸይድ። ዝኸኣለ ንግዚኡ ካብኡ ነጺሁ ጠጠው ይብል። ድሕሪኡ ዘሎ ግዜ ግን ተመሊሱ ድማ ብሓጢኣቱ ኸዓ ምቕጻሉ እንታይ ዘይገብር እዩ? ዘይተርፍ ነገር እዩ። ኩሉ ሳዕ ናብቲ ቅድሚት ድንኳን ኣገልግሎት ዘብጽሕ ድማ ሓደ ካህን ተመዲቡሎም ነይሩ። እዚ ሊቀ ካህን እዚ ድማ ኣብ ዓመት ሓደ ግዜ ናብቲ ቅድስተ ቅዱሳን እንታይ ይገብር? ይኣቱ። እዚ ኩሉ ነገር ክኸውን ከሎ ደም ይፈስስ፣ ዝሕረድ ነገራት ኩሉ ይሕረድ፣ ናይ ምሕጻብ ነገራት ይካየድ። እዚ ኩሉ ነገራት ተገይሩ ዋላ እናሃለወ ክነሱ ግን ሓደ ሊቀ ካህን ጥራይ ናብታ ውሽጢ ዝኣቱ፣ ህዝቢ ብምሉእ ክኣቱ ኣይክእልን እዩ። ከምዚ ኣምጺኤ እንዴ፣ ሓሪደ እንዴ፣ እዝን እዝን ገይረ እንዴ፣ ስለዚ ኣነ እንታይ ክገብር ኣለኒ? ንውሽጢ ገጸይ ክኣቱ ኣለኒ ኢሉ ዋላ ብሓይሊ ፈንጺጉ እንተኣተወ ሞት ተዘይኮይኑ ህይወት ክረክብ ኣይክእልን እዩ። እንኳን እቲ ህዝቢ፣ እቲ ሊቀ ካህን እኳ ክኣቱ ከሎ ኣእጋሩ ተኣሲሩ እዩ ዝኣቱ። ገለ መንቅብ እግዚኣብሔር እንድሕር ደኣ ረኺቡሉ ብገመድ ከኣ እንታይ ኮይኑ ይወጽእ? ተጎቲቱ ከኣ ይወጽእ። ነዚ ኩሉ ነገራት ዘትረፈ ግን ጎይታ የሱስ ክርስቶስ ግን ሓንሳእ ንሓዋሩ ናብቲ መቕደስ ኣትዩ ብገዛእ ደሙ። ኣሜን። ክብሪ ንኣምላኽና ይኹን። ስለዚ ነዚ እምበኣር ክንኣቱ ከም ዘይንኽእል ከም ዘይነበርና፣ መእተዊ ምንም ከም ዘይነበረና፣ ንግዚኡ ጥራይ ከም ዝነበረ፣ እቲ ናይ ሕጊ ሙሴ እውን ንግዚኡ ከም ዝነበረ፣ ካብኡ ክቐጽለና፣ ከሰጉመና ከም ዘይክእል እዩ ናይ ዕብራውያን ጸሓፊ እንታይ ዝገብረልና ዘሎ? ዝነግረና ዘሎ ማለት እዩ። ብፍላይ ጥቕሲ 6 ክንበልኩም። እዚ ከምዚ ኮይኑ ምስ ተዳለወ፣ እቶም ካህናት ኩሉ ሳዕ ኣብቲ ናይ ቅድሚት ድንኳን ኣገልግሎት ከብጽሑ ይኣትዉ ነበሩ። መዓስ? ኩሉ ሳዕ። ኩሉ ሳዕ እዮም ዝኣትዉ ነይሮም። ክርስቶስ ግን ሓንሳእን ንሓዋሩን ብገዛእ ደሙ፣ ሃሌሉያ፣ ንዓና ዓዲጉ ናብቲ ቅድስተ ቅዱሳን ድማ ሒዙና የእትዩና። ክብሪ ንኣምላኽና ይኹን። ሕጂ ኣብ ሰማያት ምስ ክርስቶስ ተሰዊርና ኣለና። ኣሜን ኣሜን። ንገሊኡ ጸወታ ክመስሎ ክእል እዩ። ርእየካ እንዲ ዘለኹ፣ እዚ እንዲኻ ዘለኻ ክብለካ ክእል እዩ። ኣብዚ ኣለኹዎ ትርእየኒ ትህሉ ኢኻ ብስጋ፣ ግናኸ ኣነ ምስ ክርስቶስ ኣብ ሰማያት እንታይ ኮይነ ኣለኹ? ተሰዊረ ኣለኹ። ኣሜን። ክብሪ ንኣምላኽና ይኹን። ናይ ዕብራውያን ጸሓፊ፣ ብጣዕሚ ካብቲ ዝገርመኩም፣ ናይ ዕብራውያን ጸሓፊ ብዛዕባ ጎይታ የሱስ ክርስቶስ ክገልጽ ከሎ፣ ካብ ምዕራፍ 1 ኣትሒዝኩም እንድሕር ደኣ ኣንቢብኩሞ፣ ካብ ኩሉ እንታይ ዝበለ እዩ? ዝበልጽ ኢልዎ ኣሎ። ንኣምላኽ ክብሪ ይኹን። ኣሜን። ዝበልጽ፣ ዝበልጽ እዩ። ካብ ኩሉ ዝበልጽ እዩ። ንምንታይ ክርስቶስ ካብ ኩሉ ዝበልጽ ኮይኑ እንድሕር ደኣ ኢልና፣ ሓንሳእን ንሓዋሩን ብገዛእ ደሙ እዩ እንታይ ገይሩ? ኣትዩ። ኣበርን ኣበሳን ብዘይብሉ ደም። ኣሜን። ሓጢኣት ብዘይፈልጥ ደም። ሃሌሉያ። ሓንሳእን ንሓዋሩን ንርእሱ ዘይኮነስ ንዓና ሒዙና ኣትዩ። ኣሜን። ኣብቲ መስቀል ምስኡ ነርና ኢና። ኣሜን ዶ? ኣሜን ዶ ቅዱሳን? ኣብቲ መስቀል ምስኡ ነርና። ኩሉ ነገር ኣብኡ እንታይ ኮይኑ እዩ? ተሰቒሉ እዩ። ኣይኮነ ሓቂ? ኣይኮነን ድዩ? ምስናይ ፍትወቱ እንታይ ገይሮሞ እዮም ዝብል? ሰቒሎሞ እዮም። ኩሉ ነገር ኣብኡ እዩ ተወዲኡ። ንኣምላኽ ክብሪ ይኹኖ። ስለዚ ኣብቲ እተወደአ ናይ የሱስ ክርስቶስ ናይ መስቀል ስራሕ፣ ኣብኡ ድማ መስዋእቲ ሰሪሕና መሰዊእታትና ኩሉ ግዜ ከነቕርብ ግን ይድለየና እዩ። ሓራ መወዳእታ ክመጽእ እዩ ንዑ። ስለዚ እምበኣር የሱስ ናብ ውሽጢ ኣተወና። ናብ ውሽጢ ስለ ዘእተወና ድማ ናይ ዕብራውያን ጸሓፊ ካብ ኩሉ እንታይ ገብር ኢልና? ይበልጽ ኢሉና። ኣሜን። ካብ ሙሴ ይበልጽ ኢሉና። ኣሜን። ሙሴ ኣብ ዘበኑ ቀሊል ሰብ ኣይነበረን። ሙሴ ኸዓ ንመን እዩ ዝውክል ተልና? ንደቂ እስራኤል እዩ ዝውክል። ኣይኮነን ዲ ሓቀይ? ረእይዎ፣ ናይ ኣብርሃም መስዋእቲ ዘቕርብ ዝነበረ፣ በዓል ኣብርሃም መስዋእቲ ዘቕርቡ ዝነበሩ ግን ኣብርሃም ንመን እዩ ዝውክል? ንመን እዩ ዝውክል? ንደቂ እስራኤልን ኣህዛብን እዩ ዝውክል። ንዓናን ንደቂ እስራኤልን እዩ ዝውክል። ሙሴ ግን ንደቂ እስራኤል ጥራይ እዩ ዝውክል። ስለዚ ድማ እዩ እግዚኣብሔር እውን ብስም ሙሴ ኣይተጸውዐን። ብስም መን ደኣ ተጸዊዑ? ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ ተባሂሉ ተጸዊዑ። ንኣምላኽ ክብሪ ይኹን። ኣሜን። ስለምንታይ? ሙሴ ኣብቲ ናይ ሕጊ ማእከል ስለ ዝነበረ ማለት እዩ። ስለዚ ካብ ሙሴ ይበልጽ። ካብ መላእኽቲ ኸዓ እንታይ ይገብር ኢሉና? ይበልጽ ኢሉና። ንኣምላኽ ክብሪ ይኹና። ብፍላይ ብጣዕሚ ብዛዕባ መላእኽቲ ከጽንዕ ከለኹ ኣብዚ ሓሳብ እዚ መላእኽቲ ኣብ ብሉይ ኪዳን ዝነበሩ ኣመንቲ ካባና ንላዕሊ ይርድእዎ ኢለ ይሓስብ። ብዙሕ ግዜ ብዛዕባ መላእኽቲ ክዝረብ ከሎ ደይንኣምን ንበዝሕ ካብቶም ንኣምን። ኣይኮን ሓቂ? መላእኽቲ ኣለዉ ኣብ ጥቓና። መላእኽትስ ኣለዉ፣ ንዓና ዝለኣኹ መላእኽቲ ኣገልገልቲ ኣለዉና ክንብል ከለና መጽሓፍ ቅዱስ እዩ ከምኡ ኢልና፣ ኣይኮነን ድዩ? ካብ ርእስና ዘምጻናዮ ኣይኮነን። ግን ነዚ ምእማን ይኸብደና። ኣብ ብሉይ ኪዳን ዝነበሩ እኮ ንበዓል ኣጋር እኮ እዩ መልኣኽ ተገሊጹሎም። ኣቱም ሰባት፣ ንኣጋር እኮ እዩ ተገሊጹላ። ኣጋር እኮ መበቆል እስራኤላዊት ኣይኮነትን። ግብፃዊት እያ፣ ግን ናብ እስራኤል ዝኣተወት እያ። በቃ ረእይዋ፣ ንዓኣ ከማንስ ኣምላኽ እንታይ ገይሩላ? መልኣኹ ገሊጹላ። ስብሓት ንኣምላኽ ይኹን። ስለዚ ኣብ ሓድሽ ኪዳን ድማ ነቶም ብኡ ዝተጸውዑ ዘበሉ ናታቶም እንታይ እዩ? መላእኽቲ ኣገልገልቱ እዮም እዩ ዝብለና። ክብሪ ንኣምላኽና ይኹን። ስለዚ ኣገልገልትና እዮም መላእኽቲ። ክርስቶስ ግን ካብዞም መላእኽቲ እዚኦም እውን ይበልጽ። ኣሜን። ንደቂ እስራኤል መላእኽቲ ማለት ቀሊል ነገር ከይመስለኩም፣ ከምዚ ንሕና ንርድኦ ኣይኮነን። ካብዚ ንሕና መረዳእታ ንላዕሊ እዮም ዝርድእዎ ብዛዕባ መላእኽቲ። ካብ መላእኽቲ እውን ይበልጽ ኢልና ናይ ዕብራውያን ጸሓፊ። ብዛዕባ ናይ ኣሮን ክህነት ተምጺኻሎም ከኣ እስራኤላውያን ከኣ ብጣዕሚ ዘደንቕ እዩ። ናይ ኣሮን ክህነት ደኣ እሞ በቃ እሱ እንዲ ህይወትና። ብዘይ ብኡ ካልእ እንታይ ህይወት ኣለና? ስለዚ ዘዝተሰውአ መስዋእቲ ንሓጢኣትና መጽረዪ ዝኾነና፣ ብዘይ ብኡ እንታይ ህይወት ኣሎ? ብዘይ ቤት መቕደስ እንታይ ህይወት ኣሎ? ብዘይ ታቦት እንታይ ህይወት ኣሎ? እዮም ዝሓስቡ ንሳቶም። ንዓታቶም ቀሊል ነገር ኣይኮነን። ስለዚ ብመሰረቱ ንዕብራውያን ስለ ዝተጻሕፈ እንታይ ኢልዎም? ካብ ኣሮን ይበልጽ። ካብቲ ኣብ ምድሪ ዝግበር ዝነበረ ክህነት ይበልጽ። ካብቲ ኣብ ምድሪ ዝነበረ ናይ ሊቀ ክህነት ስራሕ ካብኡ ይበልጽ። ኢየሱስ ካብ ኩሉ ይበልጽ። ኣሜን። ስለዚ ምዚ ዝበልጽ ጎይታ ኢና ዘለና ንሕና ማለት እዩ። ኣሜን። ካብ ኩሉ እንታይ ዝኸውን? ውይ፣ ሃዋርያ ጳውሎስ ዛትስ ዋይ ካብ ኩሉ እነደንግጽ ምኾንና ነርና ኢሉ፣ ግን ካብ ኩሉ እነደንግጽ ኣይኮናን። ኣሜን። ክብሪ ንኣምላኽና ይኹን። ኣሜን። ምናልባት ብደገ ክንረአ ከለና እነደንግጽ ሰባት ንመስል ንኸውን። ኣብቲ መንፈሳዊ ዓለም ግን ከማና ዝበለ ሰብ የለን። ፕሬዝ ዘ ሎርድ። ኣሜን። ከማና ዝበለ ሰብ የለን። በቃ ኣሜን። ንኣምላኽ ክብሪ ይኹኖ። ንጉሳት ኢና። ኣብቲ መንፈሳዊ ዓለም ክንረአ ከለና ንጉሳት ኢና። ኣብቲ መንፈሳዊ ዓለም ክንረአ ከለና ውሉድ ኣምላኽ ኢና። ኣብቲ መንፈሳዊ ዓለም ክንረአ ከለና እግዚኣብሔር ዝቕበለና ህዝቢ ኢና። ኣብቲ መንፈሳዊ ዓለም ክንረአ ከለና ውሉደይ ኢሉ ዝጽውዓና ኣቦ ኣለና። ኣሜን። ኣብቲ መንፈሳዊ ዓለም ክንረአ ከለና ክርስቶስ የሕዋተይ ኢሉ ዝጽውዓና፣ ሓወይ ይብለካ። ፕሬዝ ዘ ሎርድ። ዝበለጸ ናይ ክርስትና ህይወት ድማ ሓወይ ምባል እዩ። ኣሜን ዶ? ኣሜን። ሓቀይ? ሓወይ፣ ሓፍተይ። ንኣምላኽ ስብሓት ይኹኖ። እንኳን ምስኡሲ ንሓድሕድና እኳ እንታይ ገይሩና? የሕዋት ገይሩና። ንኣምላኽ ክብሪ ይኹኖ። ኣሜን። ካብ ሰሜን ምጻእ፣ ካብ ደቡብ፣ ካብ ላዕሊ ምጻእ፣ ካብ ታሕቲ፣ ካብ ዝበለጸ ምጻእ፣ ካብ ዘይበለጸ፣ ካብ ገለ ምጻእ፣ ካብ ገለ ብዘየገድስ፣ ኣመጻጽኣኻ ኣይኮነን ዝገድስ፣ ናብ መን መጺኻ እዩ ዘገድስ። ኣሜን። ብክርስቶስ የሱስ ዝመጸ ዘበለ ንሱ ሓውና እዩ። ኣሜን። የሕዋት ኢና ብክርስቶስ የሱስ። ንኣምላኽ ክብሪ ይኹኖ። ስለምንታይ ክርስቶስ ሓወይ ክብለና ብኣና እንታይ ኣይገበረን? ዘሕፍረና ነገር ነይሩና ድዩ? እወ ኣለና። ብርግጽ ነይሩና። ግናኸ ሕፍረትና ዝሸፈነ ጎይታ ኣለና። ኣሜን ዶ? ሕፍረትና ዝሸፈነ ጎይታ ኣለና። ስለዚ ሕፍረትና ዝተሸፈነልና ህዝቢ ኢና። ወኣሜን በሉ ነዚ። ሕፍረትካ ዝተሸፈነልካ ህዝቢ ኢኻ። ክንደይ ሕፍረት ኮይ ነይሩና። ክንደይ ነገራት ኮይ ነይሩና። ክንደይ ኣብ ዓለም ክንደይ ነገራት እኳ ተጨማሊቕና ዝመጻና ህዝቢ ኢና። ግናኸ ሕጂ እግዚኣብሔር ኣቦ ብክርስቶስ የሱስ ክርእየና ከሎ ውሉደ ይብለና፣ ቅዱሳን ይብለና፣ መሳርሕተ ይብለና። ኣሜን። ነዚ ነገር እዚ ሓጼካ ኣለኹ ብለካ። ክብሪ ንኣምላኽና ይኹን። የሱስ ክርስቶስ ጎይታ እዩ። ሃሌሉያ። እምበኣር ኣብቲ ሳልሳይ መሰውእን መስዋእትን ናይ ክርስቶስ እዚ ነገር እዚ ብሉጽ ነገር ንሕና ረኺብና ኢና። ኣሜን። ክብሪ ንኣምላኽና ይኹን። ናብ ዕላማይ ክኸይድ። ዕላማ መሰውእን መስዋእትን እንታይ እዩ? እንታይ እዩ? ኣብ ሰለስቲኡ ዘመናት ሲ እግዚኣብሔር ነዚ መሰውእን መስዋእትን ሲ ስቕ ኢሉ እናከታተለ እዩ ምጽእዎ። ብበዓል ኣቤል ዝጀመረ ተቐቢልዎ፣ ብኣብርሃም ተቐቢልዎ፣ ንኖህ ተቐቢልዎ። ተቐቢልዎ ጥራይ ዘይኮነ ድማ ኣብቲ ዘውፅኦ ሕጊ ድማ ሙሴ እዚ ኸዓ ኣብኡ ሓውሶ ኢልዎ። እዚ ናይ በዓል ኣብርሃም ናይ በዓል ኣቤል ዘምፅእዎ ጉዳይ እዚ እውን ኣነ እንታይ ገይረ ኣለኹ? ተቐቢለ ኣለኹ። በቃ ራይት ሂበ ኣለኹ። ኣብኡ የእትዎ ኢልዎ። ኣብኡ እውን ቀፂሉ መፂኡ። ድሕሪኡ ድማ ክርስቶስ እውን መስዋእቲ ናይ ሓጢኣትና ኮይኑ እንታይ ኮይኑ? ተገሊፁ መፂኡ። ኣብኡ ከሎ ምፅእ ኢሉ ክርስቶስ ኣነ በቃ ንዓኹም ንምድሓን እየ መፅየ ዘለኹ፣ ስለዚ ኣጆኹም ካብ ድሕሪ ሕጂ በቃ ብኣይ ጥራይ ዝኣምንሲ ክድሕን እዩ ኢሉና ድዩ ኸይዱ? ኖ፣ መስዋእቲ ኮይኑ እዩ። መሰውኢ ተቐሪብሉ መስዋእቲ ከዓ ኮይኑ መፂኡ። እዚ መስዋእቲ እዚ ድማ ብፍቓዱ እዩ ፈፂምዎ። ኣሜን። ማንም ኣየገደዶን። ክብሪ ንኣምላኽና ይኹን። ማንም ዝደፍኦ ነገር የለን። ማንም ተደፊኡ ዝኣተዎ የለን። ክርስቶስ ብገዛእ ፍቓዱ ርእሱ ሂቡና። ኣሜን። መስዋእቲ ኮይኑ ሓሊፉልና። ስለዚ ዕላማ መሰውእን መስዋእትታትን እንታይ እዩ? ክልተ ነገራት እየ ክነግረኩም፣ ኣይከነውሕን እየ። ብዛዕባ ዕላማ መሰውእን መስዋእትን እንታይ እንድሕር ደኣ ኢልና፣ ቀዳምነት ንሕብረት ምሕዳስን ምቕጻልን ምእንቲ ክህሉ። ኣሜን። ንምንታይ መሰውእ ዘድሊ? ንምንታይ ከ መስዋእቲ ዘድሊ እንድሕር ደኣ ኢልና፣ ሕብረትና ምእንቲ ክሕደስን ክቕጽልን። ኣሜን። ሕብረት ምስ ክርስቶስ ጀሚርና፣ ሓቀይ ኣይኮነን? ሓቀይ? ብክርስቶስ የሱስ ሕብረት ጀሚርና ኣለና። ምስ እግዚኣብሔር ኣቦ ኣተዓሪቑና ኣሎ። ሕብረት ጀሚርና ኣለና። ጉዕዞ ጀሚርና ኣለና ምስ እግዚኣብሔር ኣቦ። ኣብዚ ጉዕዞ እዚ ድማ ብዙሕ ጋዕገልጠም ክገጥመና ይኽእል እዩ። ብዙሕ ውፃእ ውረድ ክገጥመና ይኽእል እዩ። ብዙሕ ድኻም፣ ብዙሕ ነገራት ክጠብቀና ይኽእል እዩ። ናይ ዕብራውያን ጸሓፊ እውን ገሊጹልና ኣሎ። ግናኸ እቲ ይኹን እቲ ብዘየገድስ፣ እንድሕር ደኣ መሰውኢና እንድሕር ደኣ ኣጸቢቕና፣ መስዋእትና ኩሉ ግዜ ንስውእ እንድሕር ደኣ ኮይንና ግን፣ ጉዕዞ ምቕጻሉ ግን ዘይተርፍ ነገር እዩ። ኣብ ድኻምካ ኣይትተርፍን ኢኻ ማለት እዩ። ኣሜን። ብድኻምና ክድንግጸልና ዘይክእል ሊቀ ካህናት የብልናን። ብድኻምና ክድንግጸልና ዝኽእል ዓቢ ሊቀ ካህን ኣለና፣ ንሱ ኸኣ ኢየሱስ እዩ። ኣሜን። ዝድንግጽ ኣቦ ኣለካ። ሰብኣይ ክድንግጸልካ ንኸውን። ብድኻምካ ሰብ ኣብ ርእሲ ድኻምካ ድኻም ክውስኸልካ ይኽእል ይኸውን። ኣብ ርእሲ ጭንቀትካ ጭንቀት ክውስኸልካ ይኸውን ሰብ። ኣሜን። ዘራግፍ ግን ጎይታ ኣለካ። ኣራግፍ ኣቢሉ ጉዕዞኻ ቀጽል ዝብል። ኣሜን። ዓበይቲ ማካይን እንታይ እየን ዝገብራ? ካብ ሓደ ቦታ ናብ ሓደ ቦታ ይኸዳ። ድሕሪኡ የራግፋ። ጉዕዞአን ከ እንታይ ይገብራ? ይቕጽላ። ስብሓት ንኣምላኽ ይኹን። ኣሜን። ጉዕዞና ክንቀጽል ዝገብረና ጎይታ የሱስ ክርስቶስ ኣለና። ኣሜን። ሎሚ ብዝተፈላለየ ድኻም፣ ብዝተፈላለየ ሽግር፣ ብዝተፈላለየ ጸገማት ትሓልፉ ዘለኹም፣ እቲ ጉዕዞ ቀጻሊ እዩ። ኣጆኹም፣ ኣይትስግኡ በዚ። ኣሜን። እቲ ጉዕዞ ቀጻሊ እዩ። ኣሜን። ብድኻምኩም ትተርፍሉ ምኽንያት የለን። ስለምንታይ? ንድኻምኩም ክድንግጸልኩም ዝኽእል ሊቀ ካህናት የሱስ ኣለኩም። ካብ ኩሉ ዝበልጽ የሱስ ኣሎ። ናብ ሙሴ ኣይኮንኩምን መጺኹም፣ ናብ መላእኽቲ ኣይኮንኩምን መጺኹም፣ ናብ ኣሮን ሊቀ ካህን ኣይኮንኩምን መጺኹም፣ ናብ ክርስቶስ ኢኹም መጺኹም። ናብ ክርስቶስ ዝመጸ ድማ ጉዕዞኡ ክቕጽል ናይ ግድነት እዩ። ናይ ግድነት እዩ እስከ በሉ። ጉዕዞይ ክቕጽል እዩ። ኣሜን። ስለዚ ንሕብረትና ምሕዳስን ምቕጻልን ናይ ግድነት እዩ። ክዕረ ዝኽእል ነገር ክቕጽል ተደኣ ኮይኑ፣ ድሕር ተባላሹ እንታይ ክኸውን ኣለዎ? ክዕረ ኣለዎ። ሓቂ? ሓደ ነገር ትሰርሓሉ፣ ትጥቀመሉ ጸኒሕካ፣ እንድሕር ደኣ ተባላሹ፣ ድሕሪኡ እንታይ ትገብሮ? ትዕርዮ። ሓቂ ዶ? ትዕርዮ። ንኣብነት መኪና ዘለኩም ትፈልጥዎ ኢኹም። ድሕር ደኣ መኪናኹም ከም ገለ ኮይናትኩም፣ ናብቲ ዓሚልኩም ዘሎ ጋራጅ እንታይ ግበሩ? ድውል ተብሉ፣ ኣታ ከምዝን ከምዝን ኮይናትኒ። እንታይ ዝብለኩም ሽዑ? እንታይ ዝብለኩም? ክመጻካ እዩ ድብለኩም? ምጻእ እዩ። ናብቲ ናይ ሜንተናንስ ቦታ እንታይ ግበር? ምጻእ። ናብቲ መሰዊኣ ሒዝካያ ምጻእ። ኣብኡ ድስዋእ ክንስዋእ ኣላ ኢና። ነገራት ኩሉ ጉዕዞ ኣሽዑ እንታይ ክትገብር እያ? ክትቅጽል እያ። ንኣምላኽ ክብሪ ይኹኖ። ሒዝካያ ናብ ጋራጅ ትኸይድ፣ እቲ ዝዕረ ነገራት ኩሉ ኣተዓራሪ ድማ ሽዑ ጉዕዞኻ ቀጽል፣ ሕጂ ሰላም እዩ ይብለካ። ክብሪ ንኣምላኽና ይኹን። የሱስ ክርስቶስ ጎይታ እዩ። ስለዚ እምበኣር እዚ መሰውእን መስዋእትን እዚ ጉዕዞና ንኽንቅጽል፣ ሕብረትና ምስ ኣምላኽ ንኽቕጽል ካብቲ ዓቢ ትብዓት ዝኾነና እዩ። ኣሜን። ክብሪ ንኣምላኽና ይኹን። ናይ ዕብራውያን ጸሓፊ ነዚ ነገር እዚ ኣበርቲዑ እንታይ ገይሩልና? ጽሒፉልና። ብግዜ ጸበባና ንረድኤትና ዝኸውን ጸጋ ምእንቲ ክንቅበልሲ፣ 4:14፣ ብትብዓት ናብ ዙፋን ጸጋ ንቕረብ። ብትብዓት ኢልዎ ዘሎ ዘየትብዓና ነገር ብዙሕ ነገር ክገጥመና ይኽእል እዩ። ትብዓት ዘየህበና ብዙሕ ነገር ክህሉ ይኽእል እዩ። ብክርስቶስ ግን ትብዓት ኣሎና። ዋው! ብክርስቶስ ትብዓት ኣለኒ። ብክርስቶስ ትብዓት ኣለኩም። ብክርስቶስ ትብዓት ኣለና። ኩሉ ግዜ ብክርስቶስ ኢና ተቢዕና ንኸይድ። ኣሜን። ስብሓት ንኣምላኽ ይኹን። የሱስ ክርስቶስ ጎይታ እዩ። ስለዚ ዝተባላሸወ ነገር ክዕረ እንተ ደኣ ኮይኑ ናይ ግድን እንታይ የድልዮ? ምሕዳስ የድልዮ። እግዚኣብሔር ይመስገን። ምሕዳስ የድልዮ። ክብሪ ንኣምላኽና ይኹን። እግዚኣብሔር ንኣቤል እንታይ ኢልዎ? ሓጢኣት ምስ ገበረ፣ ንሓዉ ክስታይ ምስ ገበረ፣ ኣቤል ሓውኻ እንታይ ኣበይ ኣሎ ኢሉ እንታይ ገይርዎ? ሓቲትዎ። መጀመርታ ሕቶ እግዚኣብሔር ዝሓተተ ነቡኡ እዩ ነይሩ፣ ንኣዳም። ኣዳም ኣበይ ኣለኻ ኢልዎ። ድሕሪኡ ኸዓ ንቃኤል ከዓ ኣቤል ሓውኻ ኣበይ ኣሎ ኢሉ እንታይ ገይርዎ? ሓቲትዎ። እዚ ሕቶ እዚ ክሓቶ ከሎ ኣነ ሓላው ሓወይ ኣይኮንኩን። ክሓቶ ከሎ ባይዘወይ እግዚኣብሔር ሕብረትና ተቋሪጹ ኣሎ እሞ ሕብረትና ምእንቲ ክንቅጽል እየ መጺአካ ዘለኹ እዩ ዝብሎ ዘለኩ። ሕብረት ኣቋሪጽካዮ ኣለኻ ንሓውኻ እንታይ ብምግባር? ብምቕታልሲ ሕብረት ተቋሪጹ ኣሎ። ስለዚ ሕብረት ክቕጽል ዕድል እዩ ዝፈጥረሉ ዘሎ። እንታይ ዝገብረሉ ዘሎ? ዕድል እዩ ዝፈጥረሉ ዘሎ። ንዓ ተመለስ፣ ካብቲ ዘለኻዮ ነገር እንታይ ኩን? ተመለስ። ተመለስ እሞ ድሕሪኡ ብሓንሳእ እንታይ ንግበር? ንቐጽል እዩ ዝብሎ ዘሎ። ብምንታይ ግን ጀሚሩሉ? ብቕልል ዝበለ፣ ኣቤል ሓውኻስ ኣበይ ኣሎ? እዚኣስ ልቢ ትሰብር እያ። ውይ፣ ኣታ እግዚኣብሔር፣ ተጋግየ ንኣቤል ሓወይስ እንታይ ገይረ እየ? ኡፍ፣ ቀቲለ እየ ክብል ክምለስ ዝግብኦ ግን ኣነ ሓላው ሓወይ ኣይኮንኩን ኢሉ ክምልሰሉ ከሎ ንርኢ። ግን እግዚኣብሔር ምስ ኣምላኽ ሕብረት ምእንቲ ክገብር እዩ እዚ ዕድል እዚ እንታይ ገይርዎ? ሂብዎ። ስብሓት ንኣምላኽ ይኹን። ስለዚ ሕብረትና ምእንቲ ክቕጽል እግዚኣብሔር ኩሉ ግዜ ድማ እንታይ ኣቐሚጡልና? መሰውእን መስዋዕትን ኣቐሚጡልና ኣሎ። ክብሪ ንኣምላኽና ይኹን። ኩሉ ግዜ ኣብቲ መሰውኢ መስዋዕትታትና እናሳዋእና ክንነብር እግዚኣብሔር ይደልየና። እግዚኣብሔር ብከምዚ ዓይነት መልክዕ ናባና ክመጽእ ከሎ ንሕና ድማ እንህቦ ግብረ መልሲ ክህሉ ናይ ግድነት እዩ። ንኣብነት ሕራይ ኣቤልሲ ምስ እግዚኣብሔር ስለ ዝተጻልአ እዩ እግዚኣብሔር ንኣቤል እንታይ ዝገብሮ ዘሎ? ዝሓቶ ዘሎ። ግን ኩሉ ግዜ ምስ እግዚኣብሔር ስለ ዝተጻላእና ኣይኮንናን ድማ መሰውእን መስዋዕትታትና እንታይ ንገብር? እንሐድሶ። ክብሪ ንኣምላኽና ይኹን። ስለ ዝተባእስና ኣይኮነን። ሕብረት ክቕጽል ስለ ዘሎ፣ ናይ ፍቕርና መግለጺ ስለ ዝኾነ፣ ምስ እግዚኣብሔር ሕብረት ምግባርሲ ናይ ምንታይና መግለጺ እዩ? ናይ ፍቕርና መግለጺ እዩ። ክብሪ ንኣምላኽና ይኹን። ገለገሌና ምናልባት ንጸሎት መህደሚ ወይ ከዓ መሕብኢ ወይ ከዓ ገለ መናገፊ ጥራይ ጌርና ንወስዶ ብዙሓት ኢና። ግን ጸሎት መናገፊ ኣይኮነን። ጸሎት ናይ ፍቕሪ መግለጺ እዩ። ኣሜን። ፍቕርኻ ንኣምላኽ ትገልጸሉ ቦታ እዩ። ኣሜን ዶ ቅዱሳን? ፍቕርና ንገልጸሉ ደኣ እምበር ጉዳያት ጥራይ ሒዝካ ጉዳያት ከተፈጽመሉ እትመጽእ ኣይኮነን ጸሎት ማለት። ጾምን ጸሎትን ከምኡ፣ ውይ ዓባይ ጉዳይ ነዚኣ ጾምን ጸሎትን የድልያ ኢልካ ተተሰኪምካ ክትመጽእ ዘይኮነስ፣ ብጾምን ጸሎትን ንኣምላኽ እንታይካ ትገልጸሉ እዩ? ፍቕርኻ ትገልጸሉ እዩ። መስዋዕቲ ትገብረሉ እዩ። ንኣምላኽ ክብሪ ይኹን። ኣሜን። ስብሓት ንኣምላኽ ይኹን። የሱስ ክርስቶስ ጎይታ እዩ። ምናልባት እቲ ጥፉእ ወዲ ኣብ ምዕራፍ 15 ሉቃስ እንረኽቦ ኩላትና ንፈልጦ ኢለ ይሓስብ። ሓቀይ? እቲ ጥፉእ ወዲ ዘለዎ ነገራት ኩሉ ሒዙ ኸይዱ እሞ ምስ በተኖ፣ ድሕሪኡ ዝብላዕ ምስ ሰኣነ፣ ሓሰማታት ክጓሲ ናብኡ ኣትዩ ቁራፍ እውን ስኢኑ፣ ድሕሪኡ ናብ ልቡ እንታይ ገበረ ይብል ቃል ኣምላኽ? ተመልሰ ይብል። መሰዊኡ ክሰርሕ ጀሚሩ ማለት እዩ። ናብ ነቡ እንታይ ገበረ? ተመልሰ ይብል። እዋ፣ ናብ ልብኻ ምምላስ ማለት መሰዊእኻ ምስራሕ እዩ። ኣሜን። እዋ። ድሕሪኡ መሰዊኡ ሰሪሑ ግን ኣብቲ ዘለዎ ኮይኑ በቃ ናብ ልበይ ተመሊሰ ኣለኹ ኢሉ ጥራይ ኣብኡ እውን እንታይ ገበረ? ኮፍ ኣይበለን። እንታይ ደኣ? ግዙኣት ኣቦይሲ ርፍራፈ ዝድርብዩሉስ መዓት እዩ ዘሎ። ስለዚ ኣነ ሕጂ ተሲኤ ናብ ኣቦይ እንታይ ክገብር? ክኸይድ እየ። ከም ሓደ ከም ውሉድካ እኳ ዘይኮነስ ከም ባርያ ግበረኒ ክብሎ እየ ኢሉ እዚ ዓይነት መስዋዕቲ ክስውእ መገዱ ቀጺሉ ከይዱ። ንኣምላኽ ክብሪ ይኹን። ከይዱ ድማ ኣብ ቅድሜኻን ኣብ ቅድሚ ሰማይን ምድርን ሓጢኣት ገይረ ኣለኹ። ስለዚ ከም ሓደ ውሉድካ ዘይኮነስ ከም ባርያ ግበረኒ ምስ በሎስ ኣቦኡ ግን ሓቒፉ እንታይ ገበሮ ይብል? ሰዓሞ ይብል። ክብሪ ንኣምላኽና ይኹን። ትርእይዎ ኣለኹም? ድሕሪ መሰዊእኻ ምስራሕን ድሕሪ መስዋዕቲ ምቕራብን ዝመጽእ ነገር ኣሎ። ምሕቋፍ ኣሎ። ኣሜን ኣሜን። ክብሪ ንኣምላኽና ይኹን። ጫማ ምእታው ኣሎ። ሽዑ ገለ እግዚኣብሔር ኣብ ህይወትካ ክንቀሳቐስ ይጅምር ማለት እዩ። ኣሜን ኣሜን ዶ ቅዱሳን? እግዚኣብሔር ተንቀሳቒሱ፣ ኣብዚ ውላድ እዚ ተንቀሳቒሱ ናብ ኣቦኡ ኸይዱ። ጴጥሮስ ኩላትና ከም ንፈልጦ፣ ጴጥሮስ ብሰንክተን ዝገበረን፣ ኣነ ኩሎም ተተዓንቀፉ፣ ኣነ ግን እንታይ ኣይከውኒ? እንታይ ገብርኒ? ኣነ ግን በቃ ኣይዕንቀፍኒ ኢሉ ብቐዳማይ ፓስተር ጎትሽ ጽቡቅ ገይሩ ገሊጽዎ ነይሩ። ኣነ ግን እንታይ ገብርኒ? ኣይዕንቀፍኒ ዝበለን ቃላት ተዛሪቡ። ድሕሪኡ ግን በኺዩ መሰውእ ሰሪሑ። በኺዩ መሰውእ ሰሪሑ ግን ካብ ኣሕዋቱ ተፈልዩ ናብ ካልእ ዓዲ ኣይከደን። ቀጥታ ናብቶም ከምኡ ዓይነት ቃል ዘውፅኣሎም ሰባት እንታይ ገይሩ? መፂኡ። ክብሪ ንኣምላኽና ይኹን። ብቐዳማይ ጎትሽ ብጣዕሚ ጽቡቅ ገይሩ ይገልጾ ነይሩ። ናባታቶም ምምጻእ ማለት ብዙሕ ነገር ኢሎሞ ክኾኑ ይኽእሉ እዮም። ትማሊ ከምዚ ዝበልካ፣ ከምዚ ዝገበርካ፣ ከምዚ ዝበልካ እና ከመይ ጌርካ ምሳና ትጽንበር ኢሎሞ ክኾኑ ይኽእሉ እዮም። ግና እዚ ኩሉ ነገር ይሃሉ ብዘየገድስ፣ ስብሓት ንኣምላኽ ይኹን። እቲ ትብዓት ዝህቦ ጎይታ ግን ርእይዎ እንድዩ፣ ጠሚትዎ እንድዩ። ኣሜን ሃሌሉያ። ክብሪ ንኣምላኽና ይኹን። ስለዚ መሰዊኡ ሰሪሑ መስዋዕቱ ከዓ እንታይ ገይሩ? ፈጺሙ። ክብሪ ንኣምላኽና ይኹን። ለዚ ናብ ኣሕዋቱ ተጸንቢሩ። ድሕሪኡ ድማ ጎይታ የሱስ ክርስቶስ መጺኡ ከዓ ናብቲ ዝዓበየ ስታይ የእትይዎ። እግዚኣብሔር ይመስገን። ምናልባት ነዚ ሓሳብ እዚ ብምንታይ ክገልጾ? ኣብ ሰብ ሓዳር ብዙሕ ዝገጥም ነገራት ኣሎ። ብዙሕ ዘጋጥም ሕልኽላኻት ኣሎ። ብዙሕ ባህ ዘየብለካ፣ ደስ ዘየብል፣ ንዓኣ ይኹን ንዓኻ ዘጋጥም ብዙሕ ነገራት ኣሎ። ግን ብዙሕ ነገራት ኣጋጢሙ ማለት ግን መገድኻ ሽፍቲ ጌርካ ናብ ካልእ ትኸደሉ ጉዳይ ኣሎ ማለት ግን ኣይኮነን። መእተዊ እዩ ዘለዎ እምበር መውፅኢ የብሉን። ሓዳር መእተዊ እዩ ዘለዎ። መእተዊ እዩ ዘሎ። ዋላ ንሕና ክንብለኩም ከለና እቶ፣ እቶ ክንብለኩም ከለና መእተዊ ጥራይ ኢና ንርኢ፣ መውፅኢ የለን። ተወዲኡ። ስለዚ እቶ ኣጆኻ ናብ ሓዳር ተኾንካ ቀልጥፍ ግበር፣ ከምዚ ኹን፣ እቶ እንዶ ተመርዖ መውፅኢ ጥራይ ኢና ንነግር። መውፅኢ ኸ ዝበሃል መውፅኢ የለን። እንታይ ደኣ እዩ ኣብ ውሽጢ እቲ ሓዳር ንዝፍጸም ነገራት ደኣ ብኸመይ ኢኻ ነዚ ነገራት እዚ ደኣ ተቃልሎ ህይወትካ እንድሕር ደኣ ኢልና፣ መሰዊእኻ ብምስራሕን መስዋእቲ ብምግባር። ኣሜን ዶ? መሰዊእኻ ብምስራሕን መስዋእቲ ብምግባር። ክብሪ ንኣምላኽ። ምናልባሽ ትዝክሮ ዶ ኣይትዝክርን፣ ኣብ ማእከልና ስለ ዘላ ትዕግስቲ፣ ኣብዚ መጀመርታ ናይ ሓዳር ግዜ ቁሩብ ኣሸጋሪ ኩነታት ንሓልፍ ኢና። መቸም ያው ሓጎጽጎጽ ኣሎ ብዙሕ ነገራት። ንስኻ ዝለመድካዮ ነገራት ኣሎ፣ ዝለመድካ ሒዝካ መጺኻ ኣለኻ፣ ንሳ ዝለመደቶ ነገራት ሒዛ መጺኣ ኣላ፣ ብዙሕ ነገራት ኣሎ። ካልኦት ደግሞ ብዙሕ ነገራት ኢኻ፣ በቃ ዋላ ነቲ ኣደባብሳ ስታይልካ እውን ክትቅይር ኢኻ፣ ኣበላልዓኻ እውን ክትቅይር ኢኻ፣ ብዙሕ ነገራት፣ ብዙሕ ነገራት። ምናልባት ኣይትርጉሞ ናብ ካልእ ከይትኾን። ምናልባት ገሊኦም ብኸብዶም ክድቅሱ ደስ ብሎም፣ ሓቀይ ምሽ? ገሊኦም ከዓ ጥንቅልዒት ክድቅሱ ደስ ብሎም፣ ኣይኮነን ሓቀይ? ሕጂ ብዙሕ እዩ ደሎ ማለት፣ ገሊኦም ንጎኒ ክድቅሱ ደስ ብሎም፣ ገሊኦም ኣብ ጫፍ ክድቅሱ፣ ገሊኦም በይኖም፣ በይኖም፣ ገሊኦም ኣብ የማን ደቢ ዓራት። ሕጂ ነዚ ኩሉ ነገራት እዚ መስዋእቲ ምኽፋል ናይ ግድነት እዩ። ነዚ ሓደ ግዜ ሓደ ነገር ኢለ ሓሲበ ማለት እዩ። ብዙሕ ጭቕጭቕ ምስ ተረፈ፣ ወይ፣ ሕጂ ነዚ ጥቕሲ ምድላይ ኢለ በቃ። መሃሌ መሃሌ ከይደ ግን ጥቕሲ ረኺበ። በቃ የመነይትኻ ተተርሰኒ፣ ጸጋመይትኻ ትሓቕፈኒ እዩ። በቃ እው ሽዑ ድቃስ ምስ ወሰዳ ኣውፅእ ኣቢል። እግዚኣብሔር መስዋእቲ ብዙሕ ትስውኦ ነገራት ኣለካ ኣብ ሓዳርካ። ኣብኡ ኢኻ በቃ፣ ኣብኡ ኢኻ መስዋእቲ እናሰዋእካ ኢኻ ጉዕዞኻ ትቕጽል ማለት እየ። ኣሜን። ሓሳበይ እዚ እዩ። ኣብኡ መስዋእቲ እናሰዋእካ ኢኻ እንታይ ትገብር? ጉዕዞኻ ትቕጽል። ክርስትና ህይወት ድማ መሰዊእኻ ሰሪሕካ መስዋእቲ እናሰዋእካ ኢኻ ጉዕዞኻ ትቕጽል። ኣሜን። ኣሜን ዶ ቅዱሳን? ክብሪ ንኣምላኽና ይኹን። እዚ በዚና ጉዕዞና ንቕጽል። መስዋእቲ እንስዋኣሉ ኣካል ካብቲ መስዋእቲ ከም ዝበልጽ ክንፈልጥ ኣለና። ኣሜን። መስዋእቲ እንስዋኣሉ ኣካል ካብቲ መስዋእቲ እንታይ ይገብር እዩ? ይበልጽ። ክብሪ ንኣምላኽና ይኹን። ንክርስቶስ እትህብዎ ግዜ ካብቲ ግዜ መን ስለ ዝበልጽ እዩ? ክርስቶስ ስለ ዝበልጽ እዩ። ንጎይታ እትህብዎ ግዜ ካብቲ ግዜ ጎይታ ስለ ዝበልጽ እዩ። ምብላዕ ጠጠው ኣቢልኩም ጾምን ጸሎትን ሒዝኩም ካብቲ ንስጋኹም እትህብዎ መን ስለ ዝበልጽ? ክርስቶስ ስለ ዝበልጽ እዩ። ስለዚ እቲ እንስውኦ መስዋእቲ ነቲ እንስውኣሉ ኣካል ካብኡ ስለ ዝበልጽ እዩ። እግዚኣብሔር ይመስገን። ክብሪ ንኣምላኽና ይኹን። ኣሜን። ሎሚ እንታይ እዩ ግን በሊጹ ዘሎ ኣብ ህይወትካ? ኣየናይ በሊጹ ዝረአ ዘሎ? ኣየናይ ዓብሊሉ ዝረአ ዘሎ? እቲ ሕቶ ንዓኹም ገድፎ። ኣየናይ ዓብሊሉ ሒዙካ ዘሎ? ኣየናይ በሊጹ ዘሎ? ኣየናይ ቅድሚት ተሰሪዑ ዘሎ? ኣየናይ ኸ ድሕሪት ተሰሪዑ ዘሎ? እዚ ብገገዛና ባዕልና ንመልሶ። ኣሜን። ካልኣይ ሓሳብ። ቀዳማይ እንታይ ኢለኩም ኣለኹ? ንሕብረት። ሓቀይ? መሰውኢ ምድላውን መስዋእቲ ምግባርን ንምንታይ? ንሕብረት። ካልኣይ ድማ ኪዳን ንምሕዳስን፣ ኪዳን ንምሕዳስን ንምቕጻልን። ኣሜን። እግዚኣብሔር ኣቦ ብክርስቶስ የሱስ ኪዳን ኣትዩልና እዩ። ኣሜን። እንታይ ኣትዩልና እዩ? ኪዳን ኣትዩልና እዩ። ብዙሕ ዓይነት ኪዳን ኣትዩልና እዩ። ኣይኮነን? ንባዕሉ ሲ ኣነ ኸይድ ኣለኹ ምስ በሎም ደቀ መዛሙርቱ፣ ኣነ ድማ ክሳዕ መወዳእታ ዓለም ምሳኻትኩም፣ ኪዳን እዩ እዚ። ኣሜን። ኣነ ክሳዕ መወዳእታ ዓለም ምሳኻትኩም ኣለኹ ዝብል ኪዳን ኣሎና። ኣሜን። ብዝኸድና እንተኸድናስ እግዚኣብሔር ምስ መን እዩ? ምሳና እዩ። እንተ ደኸምኩ እግዚኣብሔር ምሳይ፣ እንተ በርታዕኩ እግዚኣብሔር ምሳይ፣ ኣብ ጸልማት ቦታ እግዚኣብሔር ምሳይ፣ ኣብ ጽቡቕ ቦታ እግዚኣብሔር ምሳይ፣ ኣብ ሕማቕ ቦታ እግዚኣብሔር ምሳይ። ዋላ ኣነ ምስ እግዚኣብሔር ዘየለኹ ኮይኑ ከማን እንተተሰማዓኒ እግዚኣብሔር ምሳይ። እግዚኣብሔር ካብ ኪዳን ወጻኢ ኣይከይድን እዩ። እግዚኣብሔር ምስ ኪዳኑ እዩ ዝኸይድ። ዘፍጥረት 8:20 ኣየንብቦን እየ፣ ግን ክነግረኩም ኣብኡ ከለኹ። ኖህ እንታይ ገይሩ? መስዋእቲ ገይሩ፣ ሓቀይ? ናብ ሞርያ ምስ በጽሐ እንታይ ገይሩ? መስዋእቲ ገይሩ። መስዋእቲ ገይሩ ምስ ሰወአ፣ እግዚኣብሔር ድማ ምስ ኣጭነዎ ኢሉ። እግዚኣብሔር ድሕሪ ሕጂ እዚ ነገር እዚ ኣይደግሞን እዩ። ተረዳእኩም? እግዚኣብሔር ድሕሪ ሕጂ ንሰብ ብኸምዚ ዓይነት ምጥፋእ እንታይ ኣይገብሮን እየ? ኣይደግሞን እየ ኢሉ። ክብሪ ንኣምላኽና ይኹን። ክብሪ ንኣምላኽና ይኹን። ስለዚ መሰውኢ እንድሕር ደኣ ሰሪሕካ፣ መስዋእትኻ እንድሕር ደኣ ሰዊእካ፣ ዘይድገም ነገር ኣሎ። ኣሜን። ኣብ ህይወትካ እናተደጋገመ ዝመጽእ ስታክ ይገብር፣ ሽዑ የቋርጽ። ኣሜን። እንድሕር ናይ ብሓቂ ትኽክለኛ መስዋእቲ መሰውኢ ሰሪሕካ፣ ትኽክለኛ መስዋእትኻ፣ ናይ ልቢ መስዋእቲ እንድሕር ደኣ ሰዊእካ፣ ዘይድገም ነገር ኣሎ ኣብ ህይወትካ። እናተደጋገመ ተኸኽ ዘበለካ፣ እናተደጋገመ እናተመላለሰ ዘሸግረካ፣ እናተመላለሰ ኣብ ህይወትካ ዓቕልኻ ደጽበልካ፣ እናተመላለሰ ምሕላፍ ዝኸልኣካ፣ ጠጠው መበሊ መድሃኒቱ እዚ እዩ። ኣሜን። ኪዳን ኣትዩ እግዚኣብሔር። ክብሪ ንኣምላኽና ይኹን። ኦኬ፣ እዚ ይኣኽለና እዩ። ስለዚ ኪዳን ዝሕደሰሉን ዝቕጽለሉን እዩ መስዋእትናን መሰዊእናን ማለት። እግዚኣብሔር ይመስገን። ግን ሓደ ነገር ክሓተኩም፣ ኣብ ብሉይ ኪዳንሲ ዝበዝሕ መሰውኢ ሰርሑ፣ ሓቀይ? ድሓር ዕንጨይቲ ይገብርሉ፣ ድሓር እቲ ዝስዋእ ከኣ ኣብኡ የቐምጡ፣ ሓቀይ? ድሕሪኡ እንታይ እዮም ዝገብሩ? ቀጺሉ እንታይ ዝግበር? እንታይ ዝግበር? ሓዊ፣ ፋየር፣ ሓዊ እዮም ዝልኩሱ፣ ሓቂ? ሓዊ ይልኩስ። ሽዑ ኩሉ እንታይ ይኸውን? ይቃጸል፣ ይቃጸል፣ ይበስል ኣይኮነን፣ ይሓርር እዩ። ኣሜን። እንታይ ዝኸውን? ይሓርር። ትፈልጡ ዲኹም ደቂ ኤሊ እንታይ እዮም ገይሮም? ደቂ ኤሊ፣ ቀዳማይ ሳሙኤል 2ይ ምዕራፍ ካብ ጥቕሲ 12 ክሳብ 17 ዘሎ ሓሳብ እንታይ እዮም ገይሮም? ኣይኮነን? በቃ ቅድሚ እቲ ስብሒ ምሕራሩ፣ ቅድሚ እቲ ናይ እግዚኣብሔር ነገርሲ፣ ሽኳ ሒዞም፣ ፋርኬታ ሒዞም፣ ገለ ሒዞም ኣምጽእ ክብሉ ጀሚሮም። ኧረ በጃኻ ግደፍ። መጀመርታ እንታይ ይግበር? መጀመርታ እንታይ ይግበር? ይሕረር። እንተዘይሓሪሩ ናይ እግዚኣብሔር ነገር ክግለጽ ኣይክእልን እዩ። እንተዘይሓሪሩ እግዚኣብሔር ከጽዕኖ ኣይክእልን እዩ። ምስ እግዚኣብሔር ሕብረትና ክዛነፍ እዩ። ግደፍ እንተበልዎ ግን ደቂ ኤሊ ደቂ ብልያል ስለ ዝነበሩ ክሰምዑ ይከኣሉ። ካብኡ ወወጊኦም ከም ድላዮም እንታይ ገብሩ ነይሮም? ከይሓረረ። ግን ሓደ ነገር፣ መሰውኢ ሰሪሕና መስዋእትና ኣብኡ ነቐምጦ ንምንታይ? እንታይ ክንገብሮ እዩ? ክሓርር እዩ። ኣሜን ኣሜን ዶ ቅዱሳን? ይሕረር ዶ? ይሕረር ዶ ቅዱሳን? ጽቡቅ ጌርካ ዶ ትሓርር ኣለኻ በሎ። በታ ካልእ ትርጉም ከይትትርጉሞ። ጽቡቅ ጌርካ ዶ ትሓርር ኣለኻ ማለት ሲ ክስታይ ኣይትኹን። መጥፋእቲ ሓዊ ይትኹን ኣብ ህይወትካ። ኣሜን ዶ? መጥፋእቲ ሓዊ ይትኹን ኣብ ህይወትካ። ነቲ ክሓርር ዝግብኦ እንታይ ይኹን? ይሕረር። ከም ደቂ ኤሊ መመጺኻ ከይሓረረ እንታይ ኣይትግበሮ፣ ኣይትተንክፎ። እቲ ህይወት እንታይ ይኹን? እንታይ ይኹን ቅዱሳን? ይሕረር። ሃሌሉያ። ይሕረር። ኣሜን። የሱስ ጎይታ እዩ። ይሕረር፣ ይሕረር። መሰውኢ ሰሪሕኩም መስዋእቲ ክትስውኡ ከለኹም ብዙሕ ዕንቅፋት ኣብ ህይወት ክመጽእ ይኽእል። ግን ነቲ ዕንቅፋት እቲ ድማ ክልተ ነገር ክነግረኩም ብኣኣ ክውድእ ግዜ ወሲደ። ክልተ ነገር፣ ብዙሕ ኣነ ሰዓት ኣይርእን እየ ክሰብክ። ክልተ ነገር ክነግረኩም እተን ዕንቅፋት። ሓንቲ እንታይ እያ እንድሕር ደኣ ኢልኩም፣ ኣብርሃም እያ። ኣብርሃም ኩላትና ከም እንፈልጦ እግዚኣብሔር ተዛሪቦ ነዚ ሓደ ወድኻ እንታይ ግበረለይ ኢልዎ? መስዋእቲ ጌርካ ሰዋእ። ብጣዕሚ ካብ ዝገርመኩም ሕራይ ኢሉ ተኣዚዙ ከይዱ። ክኸይድ ከሎ ዝገረመኒ ነገራት ሓደ ኣርባዕተ ሓሙሽተ ነገራት ካበና ኣውፅኤ ኣለኹ። ዘፍጥረት 21 እንድሕር ደኣ ኬድና ሚን ኣንጊሁ እንታይ ገበረ ብለካ? ተንስአ። ስለዚ መስዋእቲ ንምስዋእ ምኽንያት እንታይ ኣየቕረበ። ምኽንያት ዝበሃል የብሉን። ብዙሕ ግዜ ንህይወት ዕንቅፋት ዝኾኖ ምኽንያት እዩ። ኣብርሃም ግን ምንም ምኽንያት የብሉ። ከምኡ ዓይነት ነገር ተነጊሩካ በጥ ኢልካ ምደቀስካ። ኦኬ? ዘይደለኻያ ጉዳይ፣ ዘይደለኻያ ቆጸሮ እንተ ደኣ ኮይና፣ እንታይ ትገብሩ? እንታይ ትገብሩ? ሞባይልኩም ኣይተጥፍኡ ትገብሩ ኣይመስለን፣ ግን ብልብኹም ግን ተዘይድውል፣ ምሽ? ተዘይድውል። የስ፣ ኣይደለኹዋን ባይ። ስለ ዘይደለኹማ ብዙሕ ናይ ዘይምድላይኩም ነገር ኣብ ልብኹም እንታይ ገሩ ትሓስቡ? ተዘይድውል እባ፣ ተዘይመጽእ እባ፣ ከምዚ እባ ተዘይኮኑ ትብሉ። ስለምንታይ? እታ ርክብ ኣይደለኹማ። ኣብርሃም ግን እታ ርክብ ደልይዎ ኣንጊሁ ተንሲኡ። እንታይ ንክገብር? ንሓደ ወዱ መስዋእቲ ክገብር። ስለዚ መስዋእቲ ክስውእ እንተ ደኣ ኮይንካ፣ ኣንጊህካ ምትንሳእ እዩ። ምኽንያት ምቕራብ ኣየድልን እዩ። እቶም ምኽንያት ዘቕረቡ ትፈልጥዎም ኢኹም፣ ሓቀይ? ኣብ ጎይታ የሱስ ክርስቶስ ምሳሌ ገይሩ ዝተዛረቦም እንታይ እዮም ኢሎም? እቲ ሓደ ሰበይቲ እትየ ኣለኹ፣ እንታይ ክገብር እየ? ስለዚ ክመጽእ ኣይክእልን እየ። ሰብዎ፣ ሰበይቲ እትኻ ወሸለ ተዓዲምካ። ሓቀይ? ኣብ ባህልና ከዓሲ ሰበይቲ ተእቲኻስ እንታይ ትገብር ኢኻ? ትዕደም፣ ፋዱስ ትዕደም፣ ምሳሕ ትዕደም፣ ድራር ትዕደም፣ ገለ ትዕደም፣ ብዙሕ ነገር ኢኻ ትዕደም። ከምኡ ዓይነት ልማድ ኣለና። ግን ረኣይዎ፣ ሰበይቲ እትየ እየ እሞ እንታይ ክገብር ኣይክእልን? ክመጽእ ኣይክእልን። ናይቲ ካልኣይ ከኣ ዝገደደ ኣብዑር ዓዲገ እሞ ክፍትኖም ኮኑ። ኢማጅን ሕሰቦ እሞ ኸኣ ብድራር ብምሸት ሰዓት 6 ኣብዑር ናብ ገዝኦም ዝኣትዉ ሪኦም እምበር ኣብዑር ዝወፍርሉ ግዜ ኣይኮነን። ምኽንያትና ሓደ ሓደ ግዜ ኣብቲ ዘይንወፍረሉ ክንወፍር ኢና ንብል፣ ኣብቲ ንወፍረሉ ከኣ ኣይንወፍርን ኢና ንብል። ግልብጣሽ ዝኾነ ህይወት እዩ ዘለና። እንድሕር ምኽንያት ኣብዚሕና፣ ኣብ ምኽንያት ዝነብር ህይወት ከምዚ ዓይነት ህይወት እዩ ዝነብር። ምንም በቃ፣ ምንም፣ ምንም። ዋላ ከምዚ ብኮመን ሰንስ ዝርድኦ ዋላ ሰብሲ ክርድኣኒ ይኽእል እዩ። ውይ፣ እዚኣስ ክፈልጠኒ ይኽእል እዩ ዋላ ኣይብልን እዩ። በቃ ምንም የለን፣ ትእምሮ ስለ ዘየለ፣ ምኽንያት እዋ፣ እዚኣ ዶ ትኸውን ምኽንያት? እዚኣስ ክቕበላስ ትኸብደኒ እያ፣ ምሽ ትብሎን ገለስ፣ እዚኣስ ትኸብደኒ እያ፣ እዛ ምኽንያት እዚኣ ትብሎ። ስለዚ ምኽንያትካ እንታይ ምግባር? ምውጋድ። ኣድጉ ጽዒኑ፣ ክልተ ግዙኣቱ ሒዙ፣ ዕንጨይቲ ምፍላጹ። ዕንጨይቲ ንመን እዩ ድፍልጥ ዘሎ? ቅጫ ክበልዓሉ ኣይኮነን። ኣቱም ሰባት፣ እንጀራ ክስንክተሉ ኣይኮነን። ንሓደ ወዱ መስዋእቲ ክገብር እዩ ዕንጨይቲ ድፍልጥ ዘሎ። ምኽንያት ምገበረ፣ ኣይ ጎዲማ እዚኣስ ደሓን ዋላ ጽባሕ እንዶ ክስታ ገብራ። ጽባሕ ፈሊጸ፣ ጽባሕ ደሓን ክኸይድ ኢሉ ድዩ? ምኽንያት ኣይፈጠረን፣ ወላ ሓንቲ ነገር ኣይገበረን። እንደገና ኸ ንሰለስተ መዓልቲ ኸኣ ተጓዒዙ። ሰለስተ መዓልቲ ዝጓዓዝ ዘሎ ናብ ኮንፈረንስ ኣይኮነን። ሰለስተ መዓልቲ ዝጓዓዝ ዘሎ ገለ በረኸት ክረክብ ኣይኮነን። ሰለስተ መዓልቲ ዝጓዓዝ ዘሎ ብፍላይት ገይሩ ኣሜሪካ፣ ካናዳ ንኽኣቱ ኣይኮነን። ሰለስተ መዓልቲ ዝጓዓዝ ዘሎ ነቲ ሓደ ዝፈትዎ ወዱ። ሓደ ኣገልጋሊ ዝሓለፈ እዋን ኣጋጣሚ ከምዚ ኣኽሊ ሰሚዐ። ኣንታ እቶም ሰባት ኣብ ኣብርሃም ሲ ዕንጨይቲ ሒዙ ነይሩ፣ ካራ ሒዙ ነይሩ፣ ዝስዋእ መስዋእቲ ሒዙ ነይሩ፣ ኩሉ ነገር ሒዙ እዩ ወዲእዎ ኢሉ። እንድሕር ደኣ ናይ ብሓቂ ክትስውእ ደሊኻ ኮንካ ሲ ኩሉ ነገር ተማላእ ኢሉ። ኩሉ ነገር እንታይ ግበር? ተማላእ። ሕጂ ንዓናስ እንታይ ሓጽረና ኣሎ? ኣሎ እኮ እቲ መሰውኢ ኣሎ፣ እቲ መስዋእቲ ኣሎ፣ እቲ ገለ ኣሎ፣ ገለ። ሓንትስ ካራ ግን ሓጽረና። ካራ። እታ ናይ መወዳእታ ህይወት እንታይ ትገብር? ተሕልፍ። ጨኪንካ ነቲ ነገር እቲ ብትኽ ተብሎ። ግን ኣለና ኢሉ ክዛረብ ሰሚዐ እየ ማለት እዩ። ስለዚ ንመስዋእቲ ዕንቅፋት ዝኾነና ምኽንያት እንታይ ምግባር እዩ? ምውጋድ እዩ። ንኣምላኽ ክብሪ ይኹን። ካልኣይ ድማ ዕንቅፋት ዝኾነና ድማ ኣብ ጉዕዞ ህይወትካ ዕንቅፋት ዝኾነና ጴጥሮስ ንየሱስ ክርስቶስ እንታይ ኢልዎ? ካብቲ መስቀል እንታይ ይግበርካ ኢልዎ? ይባልህካ ኢልዎ ኣይኮን? ኣብቲ መስቀልስ እንታይ ትግበር? እሞ ከዓ ፍልይ ኣቢልኩስ ጽቡቕ ምኽሪ ተዝኸውን ከዓ ጽቡቕ ነይሩ፣ ግን ፍልይ ኣቢልኩስ እንታይ ይግበርካ? ይባልህካ። ናብቲ ናይ መስቀል ቦታ እንታይ ትግበር? ኣይትኺድ። ጎይታ የሱስ ክርስቶስ ሽዑ እንታይ ኢሉ መሊሱሉ? ንስኻ፣ እታ ሰይጣን ናይ ሰብ እምበር ናይ ኣምላኽ ኣይትሓስብን ኢኻ እሞ ካባይ እንታይ ግበር? ርሓቕ። ስለዚ ክልተ ነገራት በዚአን ክውድእ፣ እግዚኣብሔር ይመስገን። ክልተ ነገራት ኢና ንገብር ማለት እዩ። መስዋእትና ክንስውእ ከለና ምኽንያት ዝበሃል ከነቕርብ ኣይግብኣናን እዩ። ኣሜን። ናይ ብሓቂ መስዋእቲ ክትስውእ እንድሕር ደኣ ትደሊ ኮይንካ ምኽንያት ኣየድልየካን እዩ። ኣሜን። ክብሪ ንኣምላኽና ይኹን። ክትከዶ ዝግብኣካ ትኸዶ፣ ክትሰርሖ ዝግብኣካ ትሰርሖ፣ ምሕረት ክትገብረሉ ዝግብኣካ ምሕረት ትገብረሉ፣ ይቕሬታ ክትገብረሉ ዝግብኣካ ይቕሬታ ትገብረሉ፣ ክትሓድጎ ዝግብኣካ ትሓድጎ፣ ክትርሕቆ ዝግብኣካ ትርሕቆ። ኩሉ ምኽንያት ዝበሃል ነገር የለን። ምኽንያት እንድሕር ደኣ ኣሎ ኮይኑ መስዋእትኻ ክትስውእ ኣይትኽእልን። ሓደ እዚ እዩ። ካልኣይ ድማ ክግናሕ ዝግብኦ ኸኣ ትገንሖ። ኣሜን። መንፈሳዊ ጉዳይ ስለ ዝኾነ። ኣሜን። ክግናሕ ዝግብኦ ድማ ከም ጴጥሮስ ተሸፊኑ ዝመጽእ ድማ ክግናሕ ዝግብኦ ድማ እንታይ ትገብሮ? ትገንሖ። ካብ መስዋእተይ ሕለፍ ትብሎ። ኣሜን። ንዑ እየ መጽየ፣ ነዚ ዕላማ እዚ እየ መጽየ። ኢየሱስ ክርስቶስ፣ I don't know፣ ምገናሕ፣ ከመይ ናይ የሱስ ክርስቶስ መግናሕቲ ደገርም ኣይኮን? ናብ መስቀል እናኸደ፣ ናብ መስዋእቲ እናኸደስ ሰይጣን ካባይ ርሓቅ ክስዋእ እየ። ናይ እግዚኣብሔር ጸጋ ግን ብዙሕ ነገር ክንስውእ ይገብረና። ኣሜን። ዝዓበየ መዝሙር 34:18፣ እግዚኣብሔር ነቶም ስብርብር ልቢ ዘለዎም ቀረብኦም እዩ፣ ነቶም ቁጥቁጥ መንፈስ ዘለዎም ድማ እንታይ ይገብሮም? የድሕኖም ይብል። ክብሪ ንኣምላኽና ይኹን። ስለዚ መልእኽተይ ንምጥቕላል ሓደ ነገር እየ ሎማዓንቲ ክቐምጠልኩም መጸ። እግዚኣብሔር ኣብ ልበይ ዝመልኣለይ መልእኽቲ መሰውኢ ኣሎ፣ መስዋእቲ ከኣ ኣሎ። እግዚኣብሔር ይመስገን። ካብ መጀመርታ ዘፍጥረት ጀሚሩ ክሳዕ ሕጂ ዘሎ ግዜ እግዚኣብሔር ዝቕበሎ ነገራት እዩ። ነዚ እግዚኣብሔር ዝቕበሎ ንሕና ኸኣ ሎሚ ክንስውኦ ዝግብኣና ነገራት እንታይ ንግበሮ? ንሰዋእ እዩ። እንታይ ኢለኩም ኣለኹ? ኣብ በዓል ኣብርሃም ብምንታይ እዮም ጀሚሮሞ? መስዋእቲ ምንታይ እዮም ጀሚሮም? ብልቢ፣ ብፍቓደኛ ልቢ እዮም ጀሚሮሞ። ኣብዚ ሕጂ ዘለና ክርስትያናት ንዓና እንታይ እዩ ዘሸግረና እንድሕር ደኣ ኢለና? ፍቓደኛ ልቢ። ሎሚ ግን መሰውኢ ሰሪሕና ኣለና፣ ዕንጨይቲ ከዓ ደርዲርና ኣለና። ፍቓደኛ ልቢ ከነሕርሮ ኢና። ኣሜን ኣሜን ዶ? በቃ ናትና ዘበለ እምቢተኝነት፣ ናይ ፍቓደኛ ልቢ እምቢተኝነት እንታይ ክንገብሮ ኢና? ከነሕርሮ ኢና። ኣሜን። ካብ ፍቓደኛ ልቢ ዝተላዕለ እዩ እግዚኣብሔር ንኹሉ ነገራትና እንታይ ዝገብሮ? ዝቕበሎ። ኩላትና ንጸሊ። እግዚኣብሔር ይባረክ። ሃሌሉያ። ሎሚ ፍቓደኛ ልቢ፣ ፍቓደኛ ልቢ፣ እግዚኣብሔር ፍቓደኛ ልቢ ይደሊ። እግዚኣብሔር ፍቓደኛ ልቢ ይደሊ። ሎሚ ሓንቲ ደቂቃ እስከ። እግዚኣብሔር ይመስገን። ሎሚ እግዚኣብሔር እንታይ ይሰዋዕ እዮ ብለካ ኣሎ። ኣብ ህይወትካ ኣምላኽ ንዓኻ ፈልጠካ እዩ። ኣብ ቤትካ ፈልጠካ እዩ። ኣብ ጓዳኻ ፈልጠካ እዩ። ኣብ ኣካይዳኻ ፈልጠካ እዩ። ኣብ ኩሉ ነገራትካ ፈልጠካ እዩ። ንእግዚኣብሔር ብዘረባኻ ከተታልሎ ይትኽእልን ኢኻ። በካይዳኻ ከተታልሎ ይትኽእልን ኢኻ። ብኣገልግሎትካ ከተታልሎ ይትኽእልን ኢኻ። እግዚኣብሔር ዘታልል ኣምላኽ ኣይኮነን። ግናኸ ክትስውኦ ዝግብኣካ እግዚኣብሔር ሰዋኣዮ ዝብለካ ሎሚ እንታይ ኮን ይህሉ? ሎሚ እንታይ እዩ ዘይሰዋእካዮ ነገራት? ሒዝካዮ ዘለኻ ምኽንያት እናቕረብካ ክትገንሖ ዘይከኣልካ ዘለኻ ሒዝካዮ ዘለኻ እንታይ እዩ ሎሚ? በኢየሱስ ክርስቶስ። እንካ ሕጂ እውን ህይወተይ፣ እንካ እታ ዘላትኒ፣ ንዓኻ እስከ ካብ ልብና ክንብሎ ኢና። ኣሜን። ይኹነኒ። እስከ ካብ ዘለናዮ ሓፍ ኢልና ክንብሎ ኢና። ኮፍ ኢልና ጸኒሕና ኢና። በኢየሱስ ክርስቶስ ስም። ሃሌሉያ። እንካ ኩለንትናይ ክንብሎ ኢና። በኢየሱስ ክርስቶስ ሕያው ስም። እንካ ኩለንትናይ ብሽም የሱስ ክርስቶስ። ሃሌሉያ። እንካ ኩለንትናይ ክንብሎ ኢና። ኣሜን። ኣሜን ዶ ቅዱሳን? ኣሜን ዶ ቅዱሳን? ብሓንሳእ ኣለና። ኣሜን ዶ? እንካ ኩለንትናይ ንበሎ። ኣሜን። መስዋእቲ ገይረ ንዓኻ ስውኣልካ ኣለኹ ንበሎ። ሃሌሉያ። ሎሚ ይስውኦ ኣለኹ እግዚኣብሔር፣ ሎሚ ይስውኦ ኣለኹ፣ ሎሚ ይሓድጎ ኣለኹ፣ ሎሚ መስዋእቲ ገይረ ኣብ ቅድሜኻ የቕርቦ ኣለኹ። ሃሌሉያ። ናይ ምስጋና መስዋእቲ ሰዊኤልካ እየ፣ ናይ መዝሙር መስዋእቲ ሰዊኤልካ እየ። ሕጂ ድማ ኣብ ህይወተይ ዝረኣኻዮ፣ ሃሌሉያ፣ ምሳኻ ሕብረት ዘየውህበኒ፣ ሕብረትና ዝኸልከሎ፣ ኪዳንና ንኸይሕደስ ዝገበሮ ነገራት ብምልኡ ሎሚ ክስውኦ ዝግብኣኒ ነገር ኣብ ቅድሜኻ ይስውኦ ኣለኹ በልዎ። ሃሌሉያ። ሎሚ እስውኦ ኣለኹ በኢየሱስ ክርስቶስ ስም። እስውኦ ኣለኹ በልዎ። ጸልዩ፣ ጸልዩ ሓንቲ ደቂቕ ብጸሎት ጌርኩም ኣዕርግዎ። እሰርዎ ነቲ ቃል። ኣሜን። እሰርዎ ነቲ ቃል በኢየሱስ ክርስቶስ ስም። ሃሌሉያ። ኣብ ልብኹም ይተሓዝ፣ ኣብ ልብኹም ይእቶ፣ ኣብ ልብኹም ይተሓተም። ሃሌሉያ። በኢየሱስ ክርስቶስ ያው ስም። ሃሌሉያ። ማታ ግሮቫ ዳላባጋስቲያ ኤሽካዳላላባዳላቦስ። ሃሌሉያ። በኢየሱስ ክርስቶስ ንህዝብኻ ጸጋ ከተብዝሕ እጽሊ ኣለኹ። መስዋእትና ክንስውእ ጸጋ ከተብዝሕ እጽሊ ኣለኹ በኢየሱስ ክርስቶስ ያው ስም። ሃሌሉያ። ጸጋ ከተብዝሕ በኢየሱስ ክርስቶስ ያው ስም እጽሊ ኣለኹ። እምቢ ዝበለና ነገራት ሎሚ ክቑረጽ በኢየሱስ ስም እጽሊ ኣለኹ። ክንስውኦ ሎማዓንቲ በኢየሱስ ክርስቶስ ስም። ንስኻ ድማ ከተጭንዎ ባህ ክብለካ ክትሕጎስ ጎይታይን ኣምላኸይን። ሽዑ ድማ ስራሕካ ክሰርሕ ጎይታ መንፈስ ቅዱስ። ሃሌሉያ። ድሕሪ ሕጂ እዚ ነገር እዚ ኣይድገምን እየ ምእንቲ ክብል በኢየሱስ ክርስቶስ ስም። ጎይታይን ኣምላኸይን ሎሚ ንጽሊ ኣለና። ንጽሊ ኣለና ኣብ ቅድሜኻ በኢየሱስ ክርስቶስ ያው ስም። ንጽሊ ኣለና። ሃሌሉያ። እንካ ሕጂ እውን ህይወተይ እንካ እታ ዘላትኒ ንዓኻ ዘይከውን ኣይኹነኒ። ኣሜን። ዘምርዎ፣ ዘምርዎ እዚ መዝሙር እዚ። ሃሌሉያ። ኣሜን። እንሃ ሕጂ እውን። እንካ ሕጂ እውን ህይወተይ እንካ እታ ዘላትኒ። እንካ እታ ዘላትኒ ንዓኻ ዘይከውን ኣይኹነኒ በኢየሱስ ስም። ሃሌሉያ። ንዓኻ ዘይከውን ኣይኹነኒ። እንካ ኩለንትናይ። እንካ ኩለንትናይ ንስኻ ውረሰኒ። ኣሜን። እንካ ሕጂ እውን ህይወተይ እንካ እታ ዘላትኒ ንዓኻ ዘይከውን ኣይኹነኒ። ኤክራዶላ ባዳላቦስ። ኣሜን። ሃሌሉያ። በኢየሱስ ክርስቶስ ስም። ሃሌሉያ። ከምቲ ዝዘመርኩሞ ከምኡ ይኹነልኩም በኢየሱስ ስም። እንካ ከምቲ ዝዘመርኩሞ ከምኡ ይኹነልኩም። ሃሌሉያ። ኣሜን። እንካ እታ ዘላት ንዓኻ ዘይከውን እስከ በልዎ ካብ ልብኹም። ሃሌሉያ። ንዓኻ ዘይከውን ኣይኹነኒ። በኢየሱስ ክርስቶስ ስም ህያው መስዋዕቲ ተቐበል ጎይታይን ኣምላኸይን በዚ መዓልቲ እዚ ናይ ልቦም ህያው መስዋዕቲ ተቐበል በኢየሱስ ክርስቶስ ስም። ሎሚ ክንቆርጾ ዝግባኣና ንቆርጾ ኣለና በኢየሱስ ክርስቶስ ህያው ስም። ሎሚ እግዚኣብሔር ኪዳንካ ክትሕድስ እጽሊ ኣለኹ። ሕብረትካ ክትሕድስ ምስ ህዝብኻ እጽሊ ኣለኹ ጎይታ መንፈስ ቅዱስ። ዘይድገም ነገራት ጎይታይን ኣምላኸይን እቲ እናተደጋገመ ዘሸግረና ሎሚ ካብ ምድጋም ጠጠው ክብል በኢየሱስ ስም እጽሊ ኣለኹ ጎይታ መንፈስ ቅዱስ። ንስኻ ኣብ ማእከል ክትመላለስ፣ ሃሌሉያ። ኣብ ውሳኔኦም ክትመላለስ እጽሊ ኣለኹ። ኣብ ውሳኔኦም ክትመላለስ እጽሊ ኣለኹ። ንውሳኔኦም ከተጽንዓሎም እጽሊ ኣለኹ። ንውሳኔኦም ከተጽንዓሎም እጽሊ ኣለኹ። ብሽም የሱስ ክርስቶስ ንውሳኔኹም እግዚኣብሔር የጽንዓዮ። እግዚኣብሔር የጽንዓዮ። እግዚኣብሔር የጽንዓዮ። እግዚኣብሔር የጽንዓዮ። እግዚኣብሔር የጽንዓዮ። እግዚኣብሔር የጽንዓዮ በኢየሱስ ስም። ይሓትመልኩም ኣለኹ። ሃሌሉያ። ማሕተም መንፈስ ቅዱስ ንውሳኔኹም እግዚኣብሔር የጽንዓዮ በኢየሱስ ክርስቶስ። ንመስዋዕትኹም እግዚኣብሔር ይቀበሎ በኢየሱስ ክርስቶስ ስም። ዘይተሰውአ ነገራትኩም ይሰዋእ። ዘይተሰውአ ነገራትኩም ይሰዋእ። ዘይተሰውአ ነገር ይሰዋእ በኢየሱስ ስም። ይሰዋእ። ንእግዚኣብሔር ዘይከውን ነገር ይሰዋእ። ንኣምላኽ ዘይከውን ነገር ይሰዋእ። ካብ ኣምላኽ ዝዓበየ ነገር ይሰዋእ። ንኣምላኽ ዘየኽብር ነገር ይሰዋእ። ካብ ህይወትና ይሰዋእ። ካብ ሓዳርኩም ይሰዋእ። ካብ ደቅኹም ይሰዋእ። ብሽም የሱስ ክርስቶስ ይሰዋእ። ሃሌሉያ። መስዋዕቲ ይኹን በዚ መዓልቲ እዚ። ሃሌሉያ። በኢየሱስ ስም መስዋዕቲ ይኹን። ሃሌሉያ። ከምቲ ናይ ኖህ ኣጭነዎ ዝበለ በኢየሱስ ስም ጎይታይን ኣምላኸይን ብምልኣት ኣጭንዎ። መዝሙራትና ኣጭንዎ። ስብከታትና ኣጭንዎ። ጸሎትና ኣጭንዎ። ኣገልግሎትና ኣጭንዎ። በኢየሱስ ስም እጽሊ ኣለኹ። ሃሌሉያ። ማታ ሩዳ ሃላላ ባዳላ ባጋስቲያ ኤሽኬደ ሌቤሌቤሌቤሌቤ ጋላ ባጋስቲያ። ጎይታ በዚ ሰዓት እዚ እጽሊ ኣለኹ። ንዝደኸሙ፣ ንዝደኸሙ እጽሊ ኣለኹ። ኣይሕልፍን ዝበሎም፣ ምሕላፍ ዝኸልኦም ብሽም የሱስ እጽሊ ኣለኹ። ምሕላፍ ዝኸልኦም በኢየሱስ ስም እጽሊ ኣለኹ። ብዝተፈላለየ ነገር ምሕላፍ ዝኸልኦም በኢየሱስ ክርስቶስ ስም እጽሊ ኣለኹ። ብሽም የሱስ ክርስቶስ ጸጋኻ ከተብዝሕ እጽሊ ኣለኹ። ኣብ ህይወቶም እናተደጋገመ ዘጨንቖም ዘበለ በኢየሱስ ስም ይሰብር ኣለኹ። በኢየሱስ ስም ዝተሰብረ ይኾነ። በኢየሱስ ስም ተሰብረ ይኾነ። በኢየሱስ ስም ተሰብረ ይኾነ። ዝደጋገም ሕማም በኢየሱስ ስም ይሰበር። ዝደጋገም ሕማም በኢየሱስ ስም ይሰበር። ዝደጋገም ሽግር በኢየሱስ ስም ይደገም። ዝደጋገም ሕማቕ ባህርያት በኢየሱስ ስም ይደገም። ንኣምላኽ ዘየኽብር በኢየሱስ ስም ይሰበር። ሃሌሉያ። ዝደጋገም፣ ዝድገም ዘበለ፣ ዝድገም ዘበለ እናተደጋገመ ዝመጽእ፣ ወርሒ ቆጺሩ ዝመጽእ፣ ዓመት ቆጺሩ ዝመጽእ ብሽም የሱስ ክርስቶስ ናዝሬታዊ በዚ ሰዓት ጸጥ ክብል እእዝዞ ኣለኹ። ጸጥ ክብል እእዝዞ ኣለኹ። በኢየሱስ ስም፣ በኢየሱስ ስም፣ በኢየሱስ ስም። ማታራዳላባላላባጋስ። ሃሌሉያ። ቁረጽዎ በኢየሱስ ስም። ይቆረጽ ኣብ ህይወትኩም ዝደጋገም ዘበለ፣ ዝድገም ዘበለ በኢየሱስ ስም ይቆረጽ። ናይ ሕማም ምድግጋም ይቆረጽ በኢየሱስ ስም። ናይ ሕማም ምድግጋም ይቆረጽ በኢየሱስ ስም። ይቆረጽ በኢየሱስ ክርስቶስ ስም። ንኣምላኽ ዘየኽብር ዘበለ ህይወት ኣካይዳ በኢየሱስ ስም ይቆረጽ። እናተደጋገመ ዘሸግር ዘበለ ይቆረጽ፣ ይቆረጽ በኢየሱስ ክርስቶስ ስም። ስንፍና ይቆረጽ በኢየሱስ ስም። ዝደጋገም ዘበለ ኩሉ ይቆረጽ፣ ካብ ኣምላኽ ዘይኮነ በኢየሱስ ስም ይቆርጾ ኣለኹ። Jesus name። ብስም የሱስ ይቆርጾ ኣለኹ። ብስም የሱስ ዝተቆርጸ ይኹን። በኢየሱስ ስም ዝተቆርጸ ይኹን። በኢየሱስ ስም ይቆረጽ ካብ ህዝብኻ። ሃሌሉያ፣ ሃሌሉያ። ብሩህ ህዝቢ እሞ፣ ቅዱስ ህዝቢ እሞ፣ ኣብ ሰማያት ዝኣተወ ህዝቢ እሞ፣ ብሓርነት ኣብዚ ምድሪ እዚ ይመላለስ። በኢየሱስ ክርስቶስ ሕያው ስም እጽሊ ኣለኹ። ሎሚ ዘይተቆርጸ ካብ ህይወቶም እምቢ ዝበሎም ብሓይሊ ጸጋ ናትካ ዝተቆርጸ ይኹን። በኢየሱስ ስም ዝደጋገም ዘበለ ጸጥ ይበል። ዝደጋገም ዘበለ ጸጥ ይበል። ዝደጋገም ዘበለ ጸጥ ይበል። ናትካ ነገር ጥራይ ይደጋገም ኣምላኸይ። ህላውነትካ ይደጋገም፣ ሓይልኻ ይደጋገም፣ ጸጋኻ ይደጋገም፣ መንፈስካ ይደጋገም በኢየሱስ ክርስቶስ ስም። ሃሌሉያ። ካልእ ካባኻ ዘይኮነ ኣቦ ዘይተኸሎ ዘበለ በኢየሱስ ክርስቶስ ስም ይቆረጽ፣ ይቆረጽ በኢየሱስ ስም፣ ይቆረጽ በኢየሱስ ስም፣ ይቆረጽ በኢየሱስ ስም። ካብ ስጋኦም መንፈሶም ይቆረጽ፣ ካብ ነፍሶም ይቆረጽ በኢየሱስ ስም፣ ካብ ኣካይዳኦም ይቆረጽ በኢየሱስ ስም። ማቶራታ ላባላላቦስ። ጸልዩ፣ ጸልዩ፣ ጸልዩ። ሃሌሉያ። ሃሌሉያ። ኢየሱስ ጎይታ እዩ። ኣሜን። ኢየሱስ ጎይታ እዩ። ዝሓሸ መስዋእቱ ሒዙ ዝመጸ የሱስ ክርስቶስ ጎይታ እዩ። ብዝሓሸ መስዋእቲ ነገራትና ሓንሳብን ንሓዋሩን ዝፈጸመ ጎይታ ሽሙ ይባረኽ። ሃሌሉያ። ቃል ከምኡ እዩ ዝብለና፣ ኣምላኽ ይመስገን። ኣብቲ ጥቕሉል መጽሓፍ ስለይ ተጻሒፉ ኣሎ። ፍቓድካ ክገብር ኢለ መጻእኹ። መስዋእትን ብልዕን መስተን መቕረብኩልካ ነይረ። እንተዝኸውን ነይሩስ መቕረብኩልካ። ባህጊ የብልካን ኢሉ። እንተዝኸውን ነይሩስ መቕረብኩልካ ነይረ ኢሉ። ብኡ ዝውዳእ ነይሩ ተዝኸውን ነገራት ከምቲ ናይ ኣሮን ክህንነት እንታይ ምገበረን ምደጋገሞ ነይሩ። ግና ሓንሳብን ንሓዋሩን ብዝኣክል መስዋእቲ ክርስቶስ ተቐዲስና ኣሎና። ኣሜን። ሓንሳብ ንሓዋሩ ዝኣክል መስዋእቲ የሱስ ክርስቶስ ፈሲሱሉ። ኣሜን። ሎሚ ምናልባት እዚ ደም እዚ ኣብ ህይወተይ ግብራዊ ኣይኮነን ዘሎ። እዚ ደም እዚ ኣብ ህይወተይ ክዓዪ ይደሊ ኣለኹ። እቲ ክርስቶስ የሱስ ኣብ መስቀል ዝሰርሖ ስራሕ ኣብ ህይወተይ ግብራዊ ኣይኮነን ዘሎ እሞ ምስዚ ጎይታ እዚ ክላለ እደሊ ኣለኹ ዝብል ሰብ ተሎ ክንጽልየሉ ንኽእል ኢና። የስ፣ ምስ ጎይታ ክላለ ዝደሊ፣ ምስ ጎይታ ህይወቱ ንጎይታ፣ ነዚ ዝሞተሉ ጎይታ ህይወቱ ክህብ፣ መስዋእቲ ገይሩ ክህብ ዝደሊ ሰብ እንድሕር ኣሎ ኮይኑ ክንጽልየሉ። ኣለኹም ኣብ መንጎና ዘይወሰንኩም ሓደሽቲ እንድሕር ኣለኹም ኮንኩም ምልክት ኢድኩም ክርኢ ክንድግፈኩም ኢና፣ ክንጽልየልኩም ኢና። ካልእ ኣይኮነን። ምናልባት መጀመርያ ግዜ ዝመጻኹም ክትኮኑ ትኽእሉ ኢኹም። ደጋጊምኩም ዝመጻኹም እዚ ትብዓት እዚ ዘይብልኩም፣ እዚ ንጽህና እዚ፣ እዚ ብክርስቶስ የሱስ ኣብ መስቀል ዝተገብረ ናይ ምድሓን ስራሕ ኣብ ህይወተይ ግብራዊ ከም ዝኾነ ርግጸኛ ኣይኮንኩን ትብሉ ሰባት ተለኹም ኣይትሕፈሩ፣ ኣይትሕፈሩ። እሺ፣ እግዚኣብሔር ይመስገን። ምናልባት እንድሕር ኣለኹም ኮንኩም ጸገም የለን፣ ክንጽሊ ኢና። ኣለኹም ተኾንኩም፣ ሓፊርኩም ተኾንኩም ኣብ መወዳእታ ክትረኽቡና ትኽእሉ ኢኹም። ሃሌሉያ፣ ኢየሱስ ጎይታ። ኣሜን፣ ኣሜን ዶ ክሰምዕ። ስለዚ ኣምላኽ ይመስገን ነቶም ዝተበጀወና እሞ ዝድሓነና ጎይታ ሓደ ነገር ኢልና ብምሕረት ኣምላኽ ምዕደኩም ኣለኹ ኢልና ኣሎ ሃዋርያ ጳውሎስ። ንስጋኹም ህያውን ቅዱስን ንኣምላኽ ባህ ዘብል መስዋእቲ ጌርኩም እንታይ ክትገብሮ? ከተቕርቦ። ሃሌሉያ፣ ኣሜን። መስዋእቲ ጌርና ከነቕርቦ ኣምላኽ ይደልየና ኣሎ። ሃሌሉያ፣ ኣሜን። ንስጋና ምስናይ ፍትወቱ ሓንሳብ እናሓዋሩ እንታይ ጌርና? ሰቒልና። ኣምላኽ መስገን። ከም ህያዋን ኮይንና፣ ከም ህያዋን ኣእማን ኮይንና ናብቲ ህያው ዝኾነ እምኒ የሱስ ክርስቶስ ወዲ ህያው ኣምላኽ እናቐረብና ብህያውነት ክንመላለስ መታን ክንክእል እዚ ጻውዒት ቀሪብልና ኣሎ። ኣሜን። ሃሌሉያ። እስኪ በዚ ጎይታ እዚ ደስ ይበልኩም። ነዚ ጎይታ እዚ እስኪ ዕልልታ ነቕርበሉ። የስ፣ ሃሌሉያ፣ ሃሌሉያ። በዚ ጎይታ እዚ ባህ ክብለና ይግባእ። ኣሜን፣ ኣሜን ዶ ክሰምዕ? ወንደርፉል፣ ግሩም ዝኾነ መልእኽቲ ክንሰምዕ ጸኒሕና። ኣሜን። ስለዚ ሕብረትና ክቕጽል፣ ኣሜን፣ ህይወት ክቕጽል፣ ጽልዋና ክቕጽል፣ ተጽዕኖና ክቕጽል፣ ክብርና ኣምላኽ ኣብዚ ምድሪ እዚ ከም ውሉድ ኣምላኽ ኮይንና ተገሊጽና ናይ ጸልማት ስራሕ፣ ናይ ጸልማት ምኽሪ ከነፍርስ ክብርና ኣምላኽ ይኹን። ወዲ ኣምላኽ ዝተገልጸ ግብሪ ዲያብሎስ እንታይ ክገብር እዩ? ከፍርስ እዩ ጽሑፍ እዩ። ኣምላኽ መስገን። መዓይቱ ክንከውን ደይኮናስ ናይ ዲያብሎስ ግብሪ ከነፍርስ ኢና ተጸዊዕና። ኣሜን፣ ኣሜን ዶ ክሰምዕ? ሰይጣን ክካረየካ ኣይትሕደግ። ቤተ ኣምላኽ ከተፍርስ ኣይትለዓል። ግብሪ ዲያብሎስ ኣፍርስ። ኣሜን። ውሉድ ኣምላኽ ኢኻ። ውሉድ ኣምላኽ ንዓለም ይስዕራ። እታ ንዓለም ዝስዕረላ ስዕረት ከኣ እምነትና እያ። ኣሜን። ሃሌሉያ። ንሕና ሰዓርቲ ኢና። ክንስዕር እንቃለስ ዘይኮንና ሰዓርቲ ኢና። ካብቶም ሰዓርቲ እንበልጽ ኢና። ኣሜን። ደብልጸና ኸኣ ሚሽንና ሰማያዊ ስለ ዝኾነ እዩ። ክብርና ኣምላኽ ይኹን። ኣሜን። ካብ ናይ ሰማይ ሚሽን ወሪድና ኣብ ናይ ምድሪ ኣይንቃለስ ኢና። የሱስ ወዲ ህያው ኣምላኽ እዩ። ሃሌሉያ። እስኪ በዚ ጎይታ እዚ ደስ ክብለና ይግብኦ እዩ። ቴንክ ዩ እስከ ንበሎ። የስ። ናብ ከም ዝበለ ጽዋዕ ጸውዓና። ኣጽዋር ውግእና ኢሉ ኣብ ቅድሚ ኣምላኽ ንምፍራስ ጽኑዕ ዕርታት ብርቱዕ እምበር እንታይ ኣይኮነን? ስጋዊ ኣይኮነን ኢሉ ኣምላኽ መስገን። ኣሜን። ከም ብስጋ ንመላለስ ክነስናሲ ከም ስጋ ግን እንታይ ንገብር ኢና? ኣይንዋጋእን ኢና። ኣጽዋር ውግእናሲ መንፈሳዊ። ኣሜን። ሃሌሉያ። የስ፣ ካብ ናይ ስጋ ነገር ክንወጽእ ሎማዓንቲ። ስጋና ክንስዎ፣ ስምዒታትና ክንስዎ፣ ሕማቕ ስምዒታትና ክንቀትሎ። ክብርና ኣምላኽ ይኹን። በዚ ጎይታ እዚ ደስ ኢልና ግን ንቕድሚት ክንቅጽል። ኣሜን። ሃሌሉያ። ሃሌሉያ። ቴንክ ዩ ንብለካ ኣሎና። ንባርኸካ ኣለና ጎይታ። ብየሱስ ክርስቶስ ያው ሽም። ሓወይ ፓስተር ባርኾ ኣለኹ። እግዚኣብሔር ኣቦ፣ እዚ መልእኽቲ እዚ ኣብ ልቡ ዝሃብካዮ ንስኻ ኢኻ፣ ሽምካ ይባረኽ። መመሊሹ ክውስኽካ እግዚኣብሔር ኣቦ ክትረድኦ ጽሊ ኣለኹ። በዚ መዓልቲ እዚ ኣብዚ ዝቖሙ፣ ካብ ዝጅመር ኣትሒዙ እግዚኣብሔር ኣቦ ንዓኻ ዝቖሙልካ ብሽም የሱስ ክርስቶስ ንስኻ ኣቕመሎም። ንስኻ ረድኤቶም፣ ንስኻ ዋልቶም፣ ንስኻ ከለልኦም ኩን። ከም ቧልታ ብጸጋ ሸፍኖም። ክፉእ ዘበለ ከይረኽቦም ምልክት ደሓን፣ ምልክት ደምካ ግበረሎም። ብክርስቶስ የሱስ ስም ንባርኾም ኣለና። እግዚኣብሔር ዓቢ፣ ህዝብኻ ብሩኽ ህዝቢ እዩ፣ ምሩቕ ህዝቢ እዩ። እቲ እልልታ ዝፈልጥ ህዝቢ ብፁዕ እዩ ተባሂሉ ተጻሒፉ ኣሎ። እንሆ ኣብ ኣፉ እልልታ ዘንበርካ ህዝቢ እሞ እግዚኣብሔር ኣቦ ሕጂ እውን እባርኾ ኣለኹ። ንሳቶም ከዓ ከምዚ ገይሮም ቃላት እዚ ኣብ ህዝበይ የንብሩ፣ ኣነ ከዓ ክባርኸ እየ ዝበልካ ኣምላኽ ብየሱስ ክርስቶስ ያው ሽም ካብ ቤትካ ይባርኾም ኣለኹ። ምእታዎም ምውፅኦም ዘበለ ይባረኽ። ብየሱስ ክርስቶስ ያው ሽም ምእታዎም ምውፅኦም ብሞገስ ይከለል። ካብ ክፉእ ዘበለ ኩሉ ሰውሮም። ካብ በላዒ፣ ካብ ሰራቒ፣ ካብ ዝተፈላለየ ተጻታታይ ብየሱስ ክርስቶስ ስም ብቐትሪ ይኹን ብጸልማት ሓለዋኻ ኣብ ልዕሊኦም ይኹን። ብየሱስ ክርስቶስ ያው ሽም በረኸቶም ክወስድ፣ ሰላሞም ክወስድ፣ ሰላሞም ክገፍፍ ዝመጽእ ናይ ጸልማት ምኽሪ ኩሉ ከንቱ ገበርክዎ። ብሰላም ይውጽኡ፣ ብሓጎስ ይሰነዩ። እታው ምውጽኦም እግዚኣብሔር ኣቦ ብናትካ ክብሪ ይኹን። እግዚኣብሔር ኣቦ ስለ ኩሉ ሰናይካ መስግነካ ኣሎና። መዓልትና ባረኽ ብጎይታናን ብመድሓኒናን ብኢየሱስ ክርስቶስ ያው ሽም።